ሰላም ሰላም ዝኸበርኩምን ዝኸበርክንን ተኸታተልቲ ኤርትርያን ሜድያ ኔትወርክ፣ ከመይ ቀኒኹም? ከም መቐጸልታ ናይቲ ኣብ ዝተፈላለዩ ኩርናዓት ብዝተፈላለዩ ኣጋይሽ እንመጸኩም፣ ሎሚ እውን ኣብ ኣሰር ሰዓብ ናቱ ከም መቐጸልታ እውን ኣብ ዝሓለፈ እዋን ትንክፍ ኣቢልና ዝነበርና ሓደ ኣርእስቲ ናቱ ኢና መቐጸልታ ሒዝና ቀሪብና ዘለና። ጭፍራ ወያነ ኣብ ልዕሊ ህዝቢ ኤርትራ ዘውረደቶ ግፍዒ፣ ብባርባራዊ ግፍዒ ካብ ሰገጎቶም ኣስታት 80,000ን ልዕሊኡን ዝግመቱ ኤርትራውያን ንውክልና ምስ ህይወትን ከምኡ ድማ ዘውዲ ገብረስላሴ ተኪኤን ዕላል ኣካይድና ነርና። ምስ ህይወት ናይ መወዳእታ ክፋል እዩ ነይሩ። ምስ ዘውዲ ግን ካልኣይ ክፋሉ ሒዝናልኩም ከም ንመጽእ፣ ምስኣ ባርባራዊ ግፍዒ ካብ ዝወረደን ኤርትራውያን ድማ መቐጸልታ ካልእ ኣጋይሽ ሒዝና ከም ንመጽእ ሓቢርና። ከም መብጽዓና ድማ ንሓንቲ ጋሻ መሊእና መጺና ኣለና። ንሳ ድማ ምሉእ ስማ ትብለጽ ኣስመላሽ እያ ትበሃል። ስለዚ ንምክትታልኩም ብኣኽብሮት እናዓደምና ሕጂ ብቐጥታ ናብ ኣጋይሽና ከብለኩም እየ። ድሕረ ባይታ ጀሚራ ትብለጽ ዕላልና ክትጅምረልና እያ። ትብለጽ፣ እንኳዕ ደሓን መጻእክን ፈለማ። እንኳዕ ደሓን ጸናሕኩም። ትብለጽ ኣስመላሽ በይን እበሃል። ኣብ ኣስመራ ተወሊደ ዓብየ። ትምህርተይ ከኣ ኣብዚ ወዲኤ፣ 11 ወዲኤ፣ 12 ግን ኣብ ኢትዮጵያ ብመርዓ ምኽንያት ስለ ዝኸድኩ ኣብ 12 ትምህርቲ ወዲኤ። ኣብ ድሬዳዋ። ድሬዳዋ። እወ። ድሕሪ ዝቐጸለ ጉዕዞ ህይወትክ እንታይ ይመስል ትብለጽ? 1979 ተመርዔ። ካብኡ ከዓኒ ኣርባዕተ ቆልዑ ወሊደ። ከም ዝመስል ባይታ እዩ። ጽቡቕ። ኣብ ኢትዮጵያ ክንደይ ዓመታት ምስ ነበርኪ ኢኺ በቲ ወያነ ዝገበሮ ባርባራዊ ግፍዒ ተሰጒግኪ ናብ ኤርትራ መጺኺ? ኣነ 8 ዓመት ገይረ። ኣብ ኢትዮጵያ? ኣብ ኢትዮጵያ። ሰለስተ ቆልዑ ኣብኡ ወሊደ። ድሕሪኡ ከዓ ወራር ወያነ ኮይኑ ከዓ ተሰጒግና መጺና። ሰብኣየይ ከዓ 18 ዓመት ገይሩ ማለት እዩ። በዓል ገዛይ። ብምንታይ ህይወት ትናበሩ ነርኩም ኣብኡ ከለኹም? ኣብኡ ብከምዚ ናይ ውሃ ልማት ዝበሃል፣ ከምዚ ሃፍቲ ማይ ዝበሃል ሕጂ ማለት እዩ። ኣብኡ ከማን ከምዚ ሕጂ ዝሰርሖ ዘሎ ስራሕ እዩ ዝሰርሕ በዓል ቤተይ። ብናይ መንግስቲ ስራሕ ኢና ንካየድ ነርና። ብኸምኡ ኢኹም ትናበሩ ነርኩም? እዎ፣ ብኸምኡ ንናበር ነርና። ኣበይ ከተማ ኢኹም ትነብሩ ነርኩም? ኣብ ድሬዳዋ ዝበሃል። እስኪ እቲ ንተኸታተልቲ ኤኤምኤን ቅድሚ ምስጓግኩም ዝነበረ ህይወት፣ ብሓፈሻ ትኡ ዝነበረ ህይወት ናይ ኤርትራውያን ምስ ኢትዮጵያውያን እናነበርኩም ዝነበረ ከመይ ትዝክርዮ ሎሚ ምልስ ኢልኪ? ጽቡቕ፣ ጽቡቕ ህይወት። ዓዲ ብጣዕሚ ናይ ፍቕሪ ዓዲ እዩ። ከምዚ ዓዲ ሙቐት ኩሉ ግዜስ ናይ ፍቕሪ እዩ። ፍቕሪ እዩ። ገዛኻ ከፊትካ ተፈደል እያ በቃ። ብሕልፊ ንሕና ሓቂ ዘረባ ብዙሓት ሰባት ስለ ዝፈልጥ ሰብኣይ ማቴሲ ብዙሕ ሰብ እዩ። ድኻ ፈቱ፣ ገለ ፈቱ፣ ኩሉ ግዜ እቲ ገዛናስ ክፉት እዩ። እንዳ ጋሻ እዩ። ስለዚ ጽቡቕ ህይወት ኢና ኣሕሊፍና። ናይ ብሓቂ ደስ ትብል ህይወት። ፍቑራት ኢና ነርና። እቲ ህዝቢ ጥዑም ህዝቢ እዩ። ጽቡቕ ህይወት ኣሕሊፍና። ከምዚ ምስጓግ የጋጥመና እዩ ዝብል እምነት ወይ ጥርጣረ ነይርኩም ዶ? በፍጹም፣ ፍጹም ሓሲብናዮም ኣይንፈልጥን። ኣጋጣሚ ግን ወያነ ካብ ጽቡቕ ህይወት ማተይ ሰጒጉና ተባሪርና መጺና። ጽቡቕ ከዓ ጽቡቕ ዓድና ከዓ መጺና። ሕጂ መንግስትና ከዓ ጽቡቕ ገይሩ ተቐቢሉና። ግን ብዙሕ ግፍዒ ኣሕሊፈ ኣነ ብባዕለይ። ቀዳማይ መጀመርያ ካብቶም ናይ ብጃማ ዝበሃሉ ሰብኣይ፣ ደሓር ክልተ ደቀይ፣ ኣነ ምስ ሓደ ንእሽተይ ወደይ ክንደይ ስቓይ ብድሕሪኦም ኣነ ረኺበ። ድሕሪ 4 ወርሒ ኣነ መጽየ ማለት እዩ። ደቀይ ከዓ ደድሕሪ በዓል ቤተይ ምስ ዘውዲ ሰብኣያ፣ ሓደ ዓርክና ከዓ ታዲዮስ ዝበሃል ወዲ ዘውዲ ሳልሳዮም ኮይኖም ሒዞምልና መጽዮም። ሰብኣይ በዓል ገዛይ ኣብዚ ነይሩ፣ ኣነ ኣብኡ ነይረ፣ ተፈላሊና። ንወዲ ሰብሲ ከምዚ ማለት ሲ ብዕራይ ሓሪድካ ኢኻ ትጓዛዝያ። ወያነ ግን ንዓና ጎዛዝዮም ኣምጺኦም። እታ ስድራ ቤትሲ ተጓዛዝያ እያ። ቀዳማይ ሰብኣይ፣ ካልኣይ ደቀይ፣ ኣነ ሳልሰይቲ። ሕጅስ ንሰብሲ ትጎዛዝዩን ኢኻ። ንሕና ኣይደልዩናን፣ ተበገሱ። ኣውቶቡስ ኣቕሪብና ኣለና፣ ኪዱ ዓድኹም፣ ጽብቕቲ እያ። ተጠራኒፍካ ትመጽእ። ናይ ወያነ ክፍኣት ግብሪ ግን ተጓዛዚኻ። ኣነ ከዓ ሓሚመ ነይረ። እሳ ትፈልጥ እያ ዘውዲ። ኣብ ሆስፒታል ቅድሚ 8 ወርሒ ነይሩ እቲ ወደይ። ተሰጒገ ኣብ ሃረር ዝበሃል ዓዲ ኦፕሬሽን ገይረ። ናይ ማህፀን ከቢድ ኦፕሬሽን ገይረ። 5 መዓልቲ ምስኣ ምስ ዘውዲ ኣብኡ ነይርና። ኣጋጣሚ ኣብ ዓራት ከለኹ እዩ በዓል ቤተይ ተሰጒጉ መጺኡ። ኣይረኣኽዎን ኣይፋነኽዎን። እቶም ክልተ ደቀይም ከምኡ። መጀመርያ ንዓይ ኣሲሮምኒ። ድሓር ሃንደበት፣ ከምዚ እሱ ንሃንደበት ሰዓት 8፣ ሕጂ ሰዓት 9፣ ሰዓት 6 ናይ ንግሆ ወጺኦም ንዑ። ከምዚ ኢልዎ ከለዎ ወጺኡ በቃ። ፒጃማ ጥራሕ፣ በታ በቃ ተኸዲኖም በታ ደቂስና ነበርና እዮም ዝሕኩሑና ሃንደበት። ሒዞሞ ከይዶም። ክምለስም ኣይትኽእልን ኢኻ። ፈጽሞ ኣይትምለስን ኢኻ። ውጻእ እዮም ዝብሉኻ። ኣንኮራ ንሓደ ሰብስ ሓደ እኹል እዩ። ሽዱሽተ ሸውዓተ እዮም መጺኦም፣ ክስታይ መሳርሒ ሒዞም ድሕልዉኻ። እንታይ ክንገብሮም? ወላ ሓንቲ ንገብሮም ኢና ንሕና። ከምኣ ገይሮም ኣውፂኦሞ ንዑ። ንዓይ ካሊእ ካብ ናቱ ልክዕ ወርሒ ኣምፂኦም ንኻ ንዓይ። ኣነ ከዓ ኣጋጣሚ ፀዊዖምኒ ከምዚ ምስ ወፀኹ ወላ ሓንቲ ነገር ኣይተኸደንኩን። ኣብኣ ከለኹ ወፂአ። ኣብኡ እንደገና ኣሲሮምና ሓዲሮም። ወላ ሓንቲ ምኽዳን ዝበሃል የብለይን። ቁሪ ንእሽተይ ወሲደ ነይረ። በዚ ኣልማ ህይወት ትፈልጥ እያ። ኣብ በረኻ ኣብቲ ቴንዳ ምስ ኣሕደሩና በዚ ክብዲ እግረይ ቁሪ ኣትዩና ብዙሕ ሕማም ኣሕሊፈ እየ። ኣንኮራ ዋላ ሓራስ ዘይኮንኩ ከማን 8 ወርሒ ገይረ ኣለኹ፣ ግን ቅድሚኡ ኦፕሬሽን ገይረ እየ ብሕርሲ ናይ ማህፀን። ክንደይ ስቓይ ኣሕሊፈ። ሕጂ በዓል ቤተይ ኣይረኣኹዎን ክኸይድ፣ ክልተ ደቀይ ክኸዱ ኣይረኣኹዎምን፣ ኣብ ዓራት ደቂሰ ነይረ። ድሕሪኡ ድሕሪ 4 ወርሒ ከዓ ምስዚ ናይ ዓመት ገይሩ ኣሎ ማለት ሽዑ ወደይ፣ ምስዚ ዓመት ዝገበረ ቆልዓ ከዓ መፂና ማለት እዩ። ንዓና ሰጒጎምና። ግን ብዙሕ ሽግር ብዙሕ ስቓይ ኣሕሊፈ ኣነ። ክሰዱኒ ኣይከኣሉን። ናህና ይኽብሉኒ። ኣብቲ ኦፊሶም ይፅውዑኒ እንተኸድኩ ናህና። ኣነስ ናቶም ክኾን ኣይክእልን እየ። ስለምንታይ? ደቀይ በዓል ቤተይ እንተሰጒጎም መፂኦምሲ ናቶም ዝኾነሉ ምኽንያት የለን። በቃ ብኸምኡ የታለኒ ነይሩ። ብሕልፊ እቲ ነይሩ ሓደ ካድረ ንጎ ንጎ ፅዋዕኒ። ይኸይድ ፅባሕ መፂ። ፅባሕ መፂ በቃ ኣሰልችኒ። ተተረፍኩ ከዓ ካልእ ሳዕቤን ከይህሉ ከዓ ፈርሕ ኸይድ። ብኸምዚ ገንዘበይ ናይ ኢደይ ናይ እግሪ ከማን ነጊፈ ንታክሲ ጥራሕ። መጨረሻ መፅአ ማለት እዩ። ግን ኣብ ርእሲኡ ሓንቲ ነይራ ሰናይት ሸጎሌ ትበሃል። ምሳና ሰናይ ሸጎሌ ኣብ ጋዜጣ ወፅያ ነይራ። ንሳ ሕጂ ኣጋጣሚ ሰይቲ ወልዱ ስላሴ እያ። እቲ ሰበይቱ ነቲ ዘመድ ኣብኡ እታ ምሳና ኣብ ጎረቤትና እያ እታ ስላስ ትበሃል። ኣጋጣሚ እታ ቀቅድሚ እታ ኩነታት። ሕጂ ወዳ ካብ ካናዳ እዩ ተመርዒዎ፣ ኣብ ድሬዳዋ ተመርዒዋ። ሕጂ ነቲ ወዳ ከማን ክስታይ ካናዳዊ ግን ከምፅዎ ኢሎም ወሲዶም ኣብታ ሚለ ትበሃል ዓዲ ናይ ዓፋር ካብኡ መንግስቲ ካናዳ ኣልዒልዎ ማለት እዩ። ኣምፅዎ ናብዚ። ሕጂ እሳ ተደርብያ ምስክነይቲ 2 ወርሒ ሙሉእ ሰብ የብላ ኦም የብላ ሓማታ መይታ እያ። ሕጂ ሓንቲ ነይራ ንፈልጣ እዚኣ ወዲ ስላሲ ዋላ ሓንቲ ክትብላዕ ክሰቲ ይከኣል ንበይና ተደርብያ ጥንስቲ እያ 8 ወርሒ። ሕጂ እቲ ወዳ ከዓ ወዲ ዓመትን 8 ወርሕን ህፃን ከ ኣለዎ ምስኣ ኣብቲ ገዛ ተደርብያ ብሉኒ። ከይደ ሒዘያ ናባይ ምሳይ መፃ። 2 ወርሒ ምሳይ ብሓንሳእ ንገብር። ሕጂ ክንከይድ ከለና ክንስጎግ ንሳ ከዓኒ እታ ሽሙ ኣብዮማ ኣይትኸድን ኢኺ ሰብኣይ ኣለዋ ዶላር ክሰደላ ኢሉ ገለ መለ ገለ ኢሉኒ እቲ ኣብኡ ዝነበረ። ዋ በጃኻ ኢለካ እዚ ሲ ሰብኣያስ ሕጂ ከይዱ ስንት ኣወን እሞ ክሰደላ ዋላ ሓንቲ ስለ ዘይብላ ከማን ምሳይ እያ ነይራ። ሕጂ ተኸኢልካ ተሓባበረና ምሳና ክትከይድ። ኣብዚ ሰብ የለ ኦም የለስ ምስ መን ገዲፈያ ክኸይድ ኣነ ባዕለይ። ሓራስ እያ እታ ሰብ እያ። ክትጥንስቲ እያ ክትሓርስ እያ። ምስ መን ኮይና እያ ከምኡ ክትኮኖ። ብክንደይ ሓይሊ ሽዑ ሕራይ ኢሎምና ተሰጒግና መፂና ማለት እዩ። ግን ኣብ መገዲ ብዙሕ ስቓይ ኣነ ብዙሕ ከርተት ኣሕሊፈ ምስ ንእሽተይ ወደይ ኣብ መገዲ ሓሚምኒ ብዙሕ ነገር 6 መዓልቲ ንቐድሚ ጅቡቲ ከይድና ወሲዶምና። ዋላ እቲ ሰዓቱ ገለ ኩሉ እየ ዝፈልጦ ኣነ ዝርደአኒ። ካብ ሰዓት ንጎ ሰዓት ፋዱስ ዘለዓሉና ሰዓት 10 ናይ ምሸት ኣብቲ ዶብ ጅቡቲ ኣቲና ብባቡር ማለት እዩ። ሽዑ ኣጋጣሚ ብሓንቲ ረሲዐ ኣለኹ። እቲ ካድረ ንደቀይ ዝሰጎጎ ሒዝዎም ዝኸደ ንደኸፋንዎም ነዲኹም ሲ ሕጂ ብኣየር ክንሰዳ ኢና። ንስኹም ከዓኒ ድሓን ዓድኹም ኢኹም ትኸዱ ዘለኹም ገለ ኢሉስ ኣፋንይዎም። ድሓር ኣነ ንዓይ ከም ዝኸድኩ ገይሩ ወሲድዎ። ሕጂ ቅድሚኡ ካብ ባቡር ኣውሪድኒ ንዓይ። ምስ ክኸይድ ኢለ ምስ ተሰቐልኩ ነይሮም ኤርትራውያን ተኣሰሩ ካብ ባቡር ኣውሪድኒ። ዋ ስለምንታይ ኢለ ምኽንያት ማራ ይፀሚድኒ ኣይትኸድን እዩ ዝብለኒ ንሱ። ሽዑኡ ካብ ባቡር ምስ ወረድኩ ዋ ድሓር መፂኡ ጋጣም ዋ እስኺ ደኣ ከይድኪ ዶ ይበልኹን ከመይ ኢልኪ ደኣ እስካዕ ሕጂ እዎ ከይደ ነይረ ግን ካብ ባቡር ኣውሪድኒ ይብሎ። ሕጂ ኣጋጣሚ ንሱ ከዓ ብዝኾነ ምኽንያት ተኣሲሩ እቲ ከምኡ ገይሩ ዘባሳጨወና ፀንሐ። ካሊእ እዩ መፂኡ ነቶም ደቀይ ዝሰደዶም። እንታይ ኮንኪ ደኣ እስካዕ ሎሚ ዘይከድኪ ናብ ደቅኺ ንሕና ከይዳ ሰሚዕና ኢለኒ። እዎ ካብ ባቡር ግን ኣውሪድኒ እምበር እዎ ከይደ ተበጊሰ ነይረ። ካብ ባቡር ኣውሪድኒ ኢለዮ። ካብኡ እሞ ሕጂ ክትከዲ ትኽእሊ ዶ ኢሉኒ። ክኸይድ እዎ እንታይ ክገብር ደኣ ኣብዚ ንበይነይ ኮፍ ኢለ። እሞ ሕጂ ትኸዲ ሰዓት 3 ብለኒ። ሕራይ። ኣጋጣሚ ሓደ ጎረቤተይ ነይሩ ምስኪን ሕጂ ቁሩብ ግዜ ከማን መይቱ መንግስተ ሰማይ ይወርሶ ታዲ። ፀዊዐዮ መኪና ፒክኣፕ ነይራቶ። ኣብታ እንዳ ባቡር ምድሪ ባቡር ኢና ንሕና ንብሎ። ኣብኡ ኣብፂሕኒ። ተበጊስና ካብኡ ሰዓት 10 ናይ ምሸት ተበገስና። ፋዱስ ኣቲና ማለት እዩ። ናበይ ኣቲኹም? ቀትሪ ኣብቲ ዶብ ጅቡቲ። ሕጂ እሱ ኣብቲ ቅድሚኣ ሰዓት 7 ዝኣተናላ ኣብቲ ቅድሚ ጅቡቲ ለከሳቶም መፅሓፍ ምዝግቡና እዮም፣ በቲ መዝገብና እዮም ዘእትዉና። ሕጂ እሱ ግን ለከ ሽዑ ኣብቲ ወጋሕታ ሞሊቖም ወሪዶም እቶም ሓለፍቲ እውን ነበሩ። ሕጂ እቶም ጅቡታውያን ወታደራት ከዓኒ ስድታት ነገር በቃ። መፂኦም ከረጋግፁና። ዋ እንታይ ኢና ጌርና ተብልናዮም፣ ኣበይ ኣሎ እቲ ሽምኩም ተፃሕፍቲ ማለተይስ ብምንታይ ዝተሰቒልኩም መፂኹም ኣብዚ? እቲ ሽምኩም ክንፈልጦ ክኽእል ኣለና። እቲ ሽምና ከዓ ሒዞማ ወሪዶም። ሳብ ኣብ ዝኾነ ቦታስ ወሪዶም እዮም። ብድሕሪና ዝነበሩ እቶም ኣወዳት ሪኦሞም። ሽዑኡ ዋዕ በቃ ዓቕልና ፀቢብና። ክቐትሉና ደልዮም፣ ንሶም ከዓ ኣይፈልጡን እዮም። ካብ ሓቆም እዮም፣ ንሶም በቲ ግቡእ ናይቲ ዓዶም ክኸዱ ነይሮም። ወያነ ግን ኮነ ኢላ እያ ናብ ጅቡቲ ጉሒፋትኩም። በቃ ኣብቲ ዶብ ኢና፣ በቃ ኣብኣ ምስ ኣብፅሑና መጨረሻ ውዒልና። ሰዓት ክንደይ ኢና ኣቲና ሽዑ? ሰዓት ፋዱስ ምስ ኣተና፣ ሰዓት 1 ገፅ እዩ ከማን። ኣብኡ ምስ ኣተና ኣብቲ ናይ ጅቡቲ ዶብ ኣሎ ሓፁር፣ ከምዚ ናይ ማይ ብሻ ኣሎ ሓፁር ዝኽወኑ፣ ኣብ ከምኡ ሲ ሓርእን ሽንትን ዘለዎ ኣብ ከምኡ ቦታ እትዮምና ቀትሪ ምድሪ። ሽዑ እንታይ ይብሉና? እቲ ኣብዚ ግንጃር ግንጃር ዘለዎ ኣምባሳደር ኤምባሲ ኣይንቕበለኩም ኢና ኢልኩም። ከባእሱና እዮም ሕጂ ምስቲ ኤምባሲ ናብ ጅቡቲ ዘሎ። ኤምባሲና ከምኡ ይብልን እዩ፣ ኣይደርብየናን እዩ። ውይ ንብል በቃ። ሽዑ ኣብቲ ቦታ እትዮምና፣ ቀትሪ እዩ፣ ሙቐት እዩ፣ ረሳሕ እዩ እቲ ቦታ። ሰባት ካብኡ ካብቲ ናይ ጅቡቲ ክስታይ ኣብኡ እዮም ዝእሰሩ። ክኸዱ ከለዉ ኣስርዎም። ኮስቲርና ገለ መቸም ኣብኡ ኣቲና። ምሸት ሰዓት 10 ክኸውን ከሎ ሽዑ ውፁ ብሉና። መፂኦም ኣይደቀስናን፣ ኮፍ ጠጠው ኢና ኢልና ዘለና፣ መደቀሲ የብሉን እቲ ቦታ፣ ክትድቅስ ኣይትኽእልን ኢኻ። ኳሕኳሕ ኣቢሎም ሽዑ ተበገሱ ተበገሱ ብሉና። ናበይ ተብልናዮም ንድሬዳዋ ብሉና። ንድሬዳዋ እሞ ኣይንምለስን። ስለምንታይ ወፂና ኢና ካብ ድሬዳዋ ሓንሳእ። ኣይንምለስን ኢልና ውይ ተበልና። ከምዚ ሕጂ ኣነ ሪኦ ንሊብያ ወይ ንሱዳን ዝሰድዎም ድሃርምዎም ምሻለ ካብቲ ፒክኣፕ ገለ በቃ ብኸምኡ እንዳሃረሙ ኣውፂኦምና ካብቲ ቦታ ማለት እዩ። ፀልማት ግብ ዝበለ እዩ፣ ሰዓት 10 እዩ ናይ ምሸት። እንታይ ከማን ትረግፅ ኣለኻ ኣይትርእይን ኢኻ። በቃ ገሊኡ እሾኽ ይውግአና ወይ ገሊእና ንወድቕ እንዳተሰእና እንዳበልና ርሑቕ እዩ። ሕጂ ሓደ እዩ ካብቲ ቦታስ ናብቲ ፅርግያ ናይታ ባቡር። መቸም ከይድና ከም ደይ ከይደ የለን። ካብኡ እንደገና ተፃዒንና ሰዓት 10 ተበገስና። ፋዱስ ከዓኒ ድሬዳዋ ንኣቱ። መሊስኩም ተመሊስኩም? ተመሊስና በቃ። ምክንያቱ ከምዚ ንሳቶም ምክንያት ኤምባሲ ይቅበለኩም እየ ድብሉ። ግን መሊሶምና መቸም። ተመሊስና ምስ መፀና እንደገና ኣብ ክልተ ቦታ ጎጃጂሎምና ሽዑ። ዓበይቲ ነይሮምና ንሕና እታ ቦታ ሽዓ ግዜስ ካብ ክፍለ ሃገር ብምሉኡ ስንኩላን፣ እዚ ስትሮክ ዝኣተዉ ቆልዑ ነይሮም፣ ከምዚ ናይ ሓንጎል ዝነበረ ሕማም፣ ከምዚ ኣነ ሕጂ ኣደ ቆልዑ፣ ጥኑሳት፣ ሓራስ፣ ሕማቕ ብሻለካ ኣኪቦም እዮም ኣምፂኦምና ኢና ንብል ንሕና። ሕጂ እንታይ ገይሮም ከፋፊሎምና ግን ኣብታ ድሬዳዋ ምስ ኣተና ፋዱስ ነቶም ዓበይቲ ኣብቲ ፖሊስ መምርያ ዝበሃል እቲ ዝኣስሩና ቦታ ናብኡ ወሲዶሞም። እዘን ኣደ ቆልዑ በልና ቆልዑ ጥኑሳት ነበርና ግን ኣብኣ ምስ ኣትረፉና ግን እታ ክዳውንትናን ገለታትና ኣብታ ምድሪ ባቡር ከይወፀና ክዳውንትናን ገለ ደቅናን ገለ ሓፃፂብና። መጨረሽኡ ግን እቲ ናይ ድሬዳዋ ህዝቢ ብጣዕሚ ጥዑም እዩ። ተመሊሶም ዝተባህለ ብምሉኡ እቲ ሻሂ ደምፅእ፣ እንጀራ ዘምፅእ ኩሉ በቃ ሳለኦም ተመሲሕና ተዓንጊልና ሰዓት 10 ናይ ምሸት ሽዑ እንደገና ኣልዒሎም ወስዱና። ካብኡ ተበጊስና ኣዋሽ ትበሃል ዓዲ ፋዱስ ንኣቱ። ካብ ሰዓት 10 ወፂና ፋዱስ ካብቲ ኣዋሽ ትበሃል ዓዲ ንኣቱ። ኣዋሽ ማለት ከዓ ማር ብጣዕሚ ሙቐት ዓዲ እዩ። ይእትዉ ናብቲ መኻዘን። ንሱ ከማን ቀደም ጦር ዝነበርዎ እዮም ይብሉና፣ እንዳ ሓርኢ እንዳ ሽንቲ። በቃ እቲ ምስ በልና ሓርእን ሽንትን ጥራሕ ጨኒና። ዕፁ ናይ ክንደይ ዓመት ዝነበረ ፋዱስ ምድሪ ብፀሓይ። እትው ኢልና ሽዑ ካብቲ ኣፍ ጎረባብቲ ክስታይ ዓዲግና መኾስተር ማይ ረብሪብና ኣብኡ ውዒልና። ክትጨኑ ክትድቅሰሉ ኣይኮንካን፣ ከምዚኣ ኢልካ ከማን ጨና ኣይእትወካን እቲ ገዛ። ሽዑ እዚ ዝብለካ ዘለኹ ወደይ ሽዓ ሓሚምኒ በዓ። ወዲ ክንደይ ዓመት ይኾን ነይሩ? ሽዑ ልክዕ ዓመት ነይሩ። ልክዕ ዓመት እዩ። በቃ ሕዲ ሕቆፍ እዩ። ሕጂ ካብቲ ባቡር ክንመፅእ ከለና ክገርመካ፣ እታ ባቡር ባዕላ ናይ ኣቑሑት እያ። ናይ ህዝቢ ኣይኮነትን፣ ኮፍ ኢልካ ኣይኮንካን ትመፅእ። ከምዚኣ ጠጠው ኢልና ኢና ንመፅእ። ሕጂ ኣነ ኮፍ ክብል ምኽኣልኩ መሬት ኣሳፊሐ፣ ግን ሕማም ነይርኒ ስለ ዝነበረ ኮፍ ክብል ኣይክእልን። እቲ መጥባሕቲ ዝገበርኪ? እወ። ስለዚ እቲ ወደይ ኣብዚኣ ምስ ሓቆፍኩ ከምዚኣ ኢለ፣ ሕሰቦ፣ ኣብዚኣ ካብ ድሬዳዋ ንጅቡቲ በዚኣ ምስ ሓቆፍኩ። ብጠጠው? ብጠጠው እዩ። ኣንኮራ ቤትሮ የብሉን፣ ክፉት እዩ እቲ ቦታ። እታ ናይ ባቡር ክስታይስ ከምዚ ሊስትራ ዝበሃል ነገር የብሉን። በቃ ንፋስ እዩ ዝሃርመካ ብንፋስ ግዜ፣ ብሙቐት ግዜ ከዓ ሃፋ እዩ ዝኣትወካ ማለት እዩ። ካብኣ ከምዚኣ ጠጠው ኢለ ተፀጊዐ ምስ ሓዝክዎ ንብዙሕ ግዜ እዛ ኢደይ እዚኣ ምንቅስቃስ ኣብያትኒ ነይራ። ጅማት ኣብዚኣ ተቖፂራ ገለ ኣይፈልጥን እየ። ከምኣ እንዳበልና ሽዑ ኣብታ ኣዋሽ ትበሃል ዓዲ ምስ ኣተና ከዓ ምስ ወደይ ሓመኒ ኣብኡ ብዙሕ ስቓይ ርእየ። በቃ ተምላስ ውፃት፣ ተምላስ ውፃት 6 መዓልቲ ክንገብር በቃ እቲ ቆልዓ ሬሳ ወላ ሓንቲ ነገር። ድሓር ከዓ እቲ ኦፕሬሽን ክገብር ኢለ ከዓ ጡብ ኣግድፍዮ ስለ ዝበሉኒ ከዓ ወላ ሓንቲ ከጥብዎ ተዘጥብዎም እኮ ንእሽተይ ክስታይ ምኾነ። ክበልዕ ኣይክእል፣ ክሰቲ ይኽእል፣ ጥራሕ ካበይ ይመፅእ እቲ ተምላስ ይገርመኒ። ሽዑ እዚ ኣብኡ ብጣዕሚ ምስ ሓመመኒ ሽዑ ብዙሓት እዛ ኣደ ቆልዑ ገለ መልታት ኢሎም ሽዑ ሕጂ ሓደ ካድረ መፂኡ ካብ ኣዲስ ኣበባ ኢሎም ይምዝግበና ነይሩ። ኣደ ቆልዑ እቶም ማለት ሕማቕ ነገር ኢና ነይርና። ሽዑ ንዓይ በጋጣሚ እቲ ወደይ ከምዚ ድቅስ ሕጂ ኣነ እንድዒ እቲ ኣምሓራይ ሽም ብጣዕሚ እየ ዘመስግኖ፣ እቲ ዶክተር ከምዚ ቁንጥው ኣቢልኒ፣ ከምዚ ኣይትኺዲ ዓይነት እዩ ዝኸውን ኢለ ደሓር ባዕለይ ሕጂ ክሓስብ ከለኹ። ደሓር ሓንቲ ከዓ ሓፍተይ ግን ንዓይ ኢላ ሃልያ እሳ፣ ኣቲ ዘይትኸዲ፣ ዋላ ወድኺ እቱ ምስ በልኪ ከማን ሆስፒታል ኣቱ፣ እዚ ቆልዓ ክሞተኪ እዩ ገለመታት ትብለኒ። ሆስፒታል ኣታሊሎምና እዮም ኖ፣ ሓንሳብ ኣየር ሰደኩም ይብሉና፣ ሓንሳብ ገለ ብዙሕ እዩ ደይኮን ነገር ዘረባታት እዩ። ገልታዕታዕ ነይሩ። እወ፣ እዮም፣ ከምኡ እዮም ዝብሉኻ። ሕጂ እንታይ እዮም ኢሎም፣ ኣዲስ ኣበባ ጌርናስ ብኣየር ጌርና ዓድኹም ክሰደኩም እዮም ዝብልዎም። ሕጂ መን ኣደ ቆልዑ ብዙሓት እዩ ነይርና፣ ንኣሽቱ ቆልዑ ህፃውንቲ ከም ዝበልካ ካብታ ጥንስቲ። ኣይ፣ እዚስ ምትላል እዩ ደሓን። እዚኦም ደኣ ክንደይ ከ ዘይበሉና። ኣነ ሕጂ ኣይደለኹን፣ ብነብሰይ ይሻለካ። ኣነ ኖ ኣይደልን እየ ምስዚኦም ክኸይድ ኣነ፣ ምኽንያቱ ክሕግዙኒ ኣለዎም። ኣነ ብጣዕሚ ሕምምቲ እየ፣ ወላ ሓንቲ ክገብር ኣይክእልን፣ ንሳ ትፈልጥ እያ። ናብ ሃገር ክትኣትዉ ጥራይ ደሊኺ? በቃ ሕምምቲ እየ፣ ወረ ማተይ ምስ ሓረስኩ ጀሚረስ ሽግር ኣለኒ። ሕጂ ኣነ በቃ ኣነ ኣይደለኹን ብነብሰይ፣ ከምዚ ሻለካ ብነብሰይ ኣይደለኹን። ምስ በዓል ሓዊ መን ሽሙ እዚኦም ኣወዳት ናይ ደበሶ፣ ብርሃነ ደበሶ ሓው ምሳና ነይሮም መንእሰያት፣ ንሶም ክሕግዙኒ ኢለ ኣነ ዋላ እቲ ንእሽተይ ኣቑሑት ሒዝናዮ ዝነበርና። ሽዑ እሳቶም ኣነ በቃ ምስኦም እየ ዝኸይድ። ሽዑ እንታይ ገዲስኪ ስቕ ደይ ትብሊ ብላኒ፣ እቲ ካድር ማለት እዩ። እሳ ግን ኣብዚ ካሉ ሕሙም ቆልዓ ገለ መለ ኢላ ግን ተሻቒላ እያ። ካብ ምሽቓል ንላዕሊ ከይድክስ ትሕከሚ፣ ከምዚ ኣዲስ ኣበባ ከይድካ ድሕክሙኻ ከምኡ ጌራቶ። ኣይ ደሓን፣ ኣነስ ኣይከይድን እየ፣ ምሳኹም እየ ደሊ። ኣይ ፍጹም፣ ምሳኹም እንተዘይኮይነ ኣይከይድን ኢለ ይኣቢ። ሽዑ እቲ ኣምሓራይ ከምዛ ዝብለካ መጺኡ ከዓኒ ቆንጢኒ። ዋ፣ እንታይ እዩ ኮይኑ ኢለ። ግን ምናልባት ከምዚ ኣይትኺዲ ዓይነት ክኾን ይኽእል እየ ዝብሎ ሕጂ ባዕለይ። ነቲ ቆልዓ ምስ ረኣዮ ብጣዕሚ ሓዚኑ። ሽዑ ኦኬ፣ ኣነ ተሪፈ፣ ንዓኣቶም ሰዓት 5 መጺኡ መዝጊብዎም። ምሸት ሰዓት 2 ናይ ለይቲ መጺኦም፣ ከምዘን ሕጂ ሓራት ንኣሽቱ መካይን ብኸምኡ ገይሮም ሽዑ ንዕኦም ወሲዶመን። ነተን ኣደ ቆልዑ ንጎ ዝመዝገበን። ንዓና ከዓ ሰዓት 4 ናይ ለይቲ ተሲኦም መገዲ እንታይ እዩ? ብዓሰብ። እወ፣ መገዲ ዓሰብ ኣምጺኦምና ማለት እዩ። ከምጹና ኢሎም ሰዓት 4 ከዓ ንዓና ካብታ ኣዋሽ ትበሃል ዓዲ ወጺና። ካብኡ ልክዕ ሰዓት 3፣ ሰዓት 2 ናይ ምሸት ትኸውን፣ ሰዓት ፋዱስ ኣብታ ሚለ ትበሃል ዓዲ እትዮምና። ሚለ ማለት ከዓኒ ብጣዕሚ ቃጽሎ፣ በቃ ከምዚ ሓው ሓው ብለካ ከማን እንተ ክትሪኦ ከለኻ ስታይ እቲ ሙቐት። ናይ ምድረ ዓፋር በዳ ቦታ እዩ። ድዩ ሚለ? እወ፣ ምድረ በዳ እያ እቲ ዓዲ። ፋዱስ እትውና። ፋዱስ መጽለሊ የብላ፣ ገለ የብላ። እቲ ወደይ ይሓመኒ እዩ ዘሎ ብጣዕሚ። ሕጂ እንታይ ይገብር? ኣነ ብትሕቲ ኣውቶቡስ እትየ ነቲ ቆልዓ። ምኽንያቱ ኣማራጭ የብለይን፣ ከምዚኣ ኢሉ ንላዕሊ ዓይኑ ምስ ተበለ። ወዲ ዓመት ኢኻ ኢልኪ? ወዲ ዓመት እዩ፣ ግን ሬሳ እዩ ወላ ሓንቲ። ምኽንያቱ ሰይሊ እዩ ዘውፅእ፣ ተምላስ እዩ፣ ሓሚሙ እዩ። ሓንቲ ዘረባ ግን እንታይ ነይራትኒ? ኣነ ኣብታ ዶብ ዓድና ንእቶ እሞ ኣብኣ ይሙት። ኣብ መሬት ኢትዮጵያ እንተመይቱ ግን ኣነም ክሞት ኣለኒ። በቃ እዚኣ እያ ፈኸረይ ከዓኒ። ብጣዕሚ እየ ዝሓርቕ ነይረ። ኣብታ መሬት ዓዱ ግን ይሙት፣ ክሞት በቃ ተመንየ። ካብኣ ከምታ ዝበልክዋ መጺና ሽዑ ኣብታ ሚለ ትበሃል ዓዲ ውዒልና ከም ደይ ወዓል የለን። ሰዓት 2 ናይ ለይቲ ፋዱስ ፍርቂ ለይቲ ናብኡ ከዓ ኣጓዒዞም ከዓኒ ሰዓት 2 ናይ ለይቲ ኣብታ ደቡብ ናይ ዓድና ኣቲኹም? ኣብታ ናይ ደቡብ ኣቲና። ካብኡ ኣብታ ናተይ መፈላለዪ ኣብታ ኣውቶቡስ ዘውርድና። ካብኡ ኣነ ሽዑ እንታይ ኢለየን፣ ሕዝላሉ እሞ እዚ ቆልዓ ሒዘ ይኸይድ የብለን። ሰዓት 2 ናይ ለይቲ እዩ ሽዑ። በይነ ዝለዓኒ ኣብዚ እዮም ዘለዉ፣ እቶም ወያነ ዝሕሉና። እንተተኮሱልካ ኸ ትብለጽ እሞ፣ ስለምንታይ ገለ? ና ደሓን ይተኩሱለይ፣ ኣብ ዋላ ይሙት። ምኽንያቱ ክመልሱኒ እዮም። እቲ ቆልዓ ሕማቕ ኩነታት እዩ ዘሎ። ሕጂ ቀይሕ መስቀል ከይርኢና እዮም ዝብሉኻ እሶም። ሕጂ ሰዓት 5 እዮም እታ ቀይሕ መስቀል ተኽልዋ እታ ባንዴራ ኣላቶም። እዚኦም ቀይሕ መስቀል ከይመጹ ከሎ ኣነ ወደይ ሒዘ ክኸይድ ኣለኒ። እሞ ክትኩሱልካ እዮም ይተኩሱ። ኣነ ሰንጢቐ ከይደ። ከይደ ድሓር ልክዕ ሰዓት ሙሉእ ለይቲ ክጓዓዝ ሓዲረ፣ እታ ቀጣን መገዲ ትርኢ ከለኻ፣ እስካዕ ኣብታ ዶብና ንበጽሕ። ኣብኣ ምስ በጻሕኩ ሽዑ ሓደ ልክዕ ኣገልግሎት እዩ ኣብኡ ጸንሐኒ። ኣነ ኸዓ እንታይ መሲልኒ፣ ከምዚ እዞም ኦሮሞ ዝገብርዋ ሰማያዊት ክዳን ምሻላ፣ ነዚ ሽራእ ዘላታ ናይ ኦሮሞ። ሕጂ ከምኡ ኣላ ሓንቲ ዝገብሩ ኣብቲ ዓዲ ናይ ኣምሓራ እያ፣ ኦሮሞ ዝበሃሉ። ሕጂ ኣነ እንታይ መሲልኒ፣ ወያነ መሲልኒ፣ ኣይፈለጥኩን፣ ኤርትራዊስ ኣይመሰለኒ። ድሓር ኣቲ በየን መጺኺ ኢልኒ። ሽዑ ኦፕሬተር ሬድዮ ሒዙ ኣሎ። በየን መጺኺ ኢልኒ። በዚ ኢለዮ። ክንደይ ትደፍሪ ኢልኒ። ዓቕለይ ጸቢብኒ። ኢሂ እንተኾንኪ፣ ሕጂ ከማን ብድሕረይ ስለ ዘሎ ዝወደይ ሞይቱ ድዩ ከህሉ ድዩ ኣይፈለጥኩን እንዴ። ዓቕለይ ስለ ዝጸበኒ ግን መጺአ ኣለኹ ኢለ። እሞ እዚ ነቲ ደኣኒ ድፋዕ ኢኻ ኣቲኺ? በቃ ስቕ ኢለ ቀጥ ኢለ ስቕ ኢለ ናብ መሬት ዓድና እየ ዝመጽእ ዘለኹ። መታ ቀጣን መገዲ ማለት እዛ ናይ ቡሬ። ናይ ኤርትራ ሰራዊት ዝሓተኪ ዘሎ ሕጂ? እዋ ሕጂ ብታ ኣብኡ እንድየ ወጋሕ ክብል ከሎ ከምዚ ወገግ ክብል ከሎ ይኣትየ ማለት እዩ። ንበይነይ እዚ ኩሉ ጉዕዞ ተጓዒዘ። ተወዲ ሒዘ ግን ኣሎ ድዩ ምህላውን ደይምህላውን ግን ኣይፈልጥን እየ። ሽዑ ከምኡ ምስ በልኩ ሓዚኑ። ሽዑ ኢለዮ፣ ኤርትራዊ ዲኻ ኢለዮ። እወ ኢሉኒ። ሽዑ እውይ በል ንዓ ስዓመኒ ኢለዮ። ካብ ምስንባድ ዝበለ ኣነ ወያነ ጥራሕ ገይረ ሓሲበ። ካብኡ እሱ እውን ሰንቢዱ ቤን ከመይ ጌራ ሰንቢዱ፣ ሰንቲኻ ስለምንታይ መፂኣ? ክንደይ ትደፍሪ ኢኺ? በዚ እንስሳ ክበልዐኪ ክእል፣ ፈንጂ። ገለ ክእል፣ ከመይ ጌርኪ ንሰቲ ክመፅእ ኢኺ? ዓቕለይ ፀይብል። በቃ ወደይ ካብ ኣብ መሬት ኢትዮጵያ ዝመውት ኣብ መሬት ዓዱ ክመውት ኢለ ኣምፅኤ። ዋላ ሕጂ ከማን ኣይገድፋን እየ እዚኣ ቃል እዚኣ። ኣብዚኣ ዋላ ሕጂ ተሞተ ይቕበላ እየ። እምቧዕ ኢሉ ነወ። ሽዑ ድውል ኣቢሉ ኦፕሬተር እዩ። ሓዳሽ ሚኒባስ ምስ ክስታይ እያ ከማን፣ ምስ ጎማ እያ። ካብ ዓሰብ መፅያ፣ ካብቲ ከተማ ውሽጢ ማለት እዩ። ንዓይ ንበይኒ ሒዛኒ ኸይዳ። ሽዑ እቶም ሆስፒታል ተቐቢሎም ላዕሊ ታሕቲ ከምዚ ኢሎም ኢንፊዥን ተኺሎም በዚ ናይ ምግቢ ሂቦሞ ገለ ኣርባዕተ መዓልቲ ኣብኣ ምስ ፀንሕና ትንፋስ ገይሩ ኣብታ ዘርኣይ ደረስ ሆቴል ኢና ሒዝና ነርና። ኣብታ ሆቴልና ኣቲና። ድሕሪኣ ከዓ ዕድመ ንመንግስቲ ኤርትራ ከዓ ብኣየር ገይሩ ከዓ ነዞም ኩሉ ሕሙማት ብጣዕሚ ሕማቓት ኢና ነርና ኣብቲ ዝነበርናዮ ቦታ። ንኩልና ኣነስ ንመጀመርያ ከማን ጌጋ ክልዓል እምበር ንሕና ኢና ብኣየር መፂና ክብል ክእል እምበር ኩሉ ሰብ ብመርከብ ይመፅእ ምን ነይሩ ሽዑ ካብ ዓሰብ ንባፅዕ ኣስመራ። ወብባፅዕ ገይሩ ኣስመራ። ንሕና ንመጀመርያ ግዜ ብኣየር መፂና። ናይ ጅቡቲ ገለ ከማን ትበሃል ነይራ እታ ኣየር ሻዕ። ካብኣ ኣቲና ባሕርና ጌርና በባሕሪ እንዳርአና ኣስመራና ኣቲና። ሕጂ ኣነ ኣበይ ኣለዉ እቶም፣ እተን ኣንስቲ እተን ደቂ ምሳና ዝመፅያስ ደኣተዋ ገይረ ሓሲበ እየ። መፅአን ዶ ብላና ኣንታ ጥንስቲ በዓል ሰናይት ከ መፅአን ዶ ገለ ብሎ ምስክና። ዋይ ዕድለኛ እያ ክትብለፅ። እሳተን ደኣ ዘይመፃ ሸጎሌ ዝበሃል እንዴን ተኣሲረን። እሳቶም ኣብኡ ሓቂ ኣብቲ ሸጎሌ እንዴን ተኣሲረን ንብላና ሽዑ። እውይ ኣቶ ዝኣምለኽ እንዴ ፈትወኒ ማለት እዩ ንዓይስ። ካብዛ ኩላሲ ኣልዩስ ኣምፂኒ እምበር ኣነ እስኹም ሞ ንዓኸ እስኸ ተትመፅእ በዓ ኣብታ ሲሚንቶ ሓንቲ ለይቲ ምስ ሓደርክ ምስ ወድኹም ሞትክ ንዓኽን ዝዝክረክ ነርና። ብጣዕሚ ግን ዕድለኛ ኢኺ ኢለናኒ። ምስ መፃ? ወድሓር ምስ መፃ። ግን ሰናይ መፃ እንተኣሲረን ድሕሪ ክንደይ ድሕሪ ኢና መፅአ። እታ ሰናይ ዝብለካ ዘለኹ ኣብኡ ሓሪሳ ኣብቲ እንታይ ድበሃል? ኣብቲ ሸጎሌ ዝበሃል። ቤት ማእሰርቲ። ኣብኡ ሓሪሳ በቃ። ንሳ ከዓ ሓግዘላ ሕጂ እሳ ብዙሕ ኣነ ከም ኤርትራውነት ተደናጋጊፀስ ብዙሕ ነገር እየ እታ ሽሙ ሓጊዝያ ነይረ። ከማን ክገርመካስ ብልግነት ጥንስቲ ስለ ዝነበረት እንተ ጓል ወሊድክስ ኣነ ብልግነት ክሕዛ ተባሂልናስ ቃል ኣቲና ፕሮሚስ ተክልቴና። ኣይተራኸብክንን? መፂና ወላ ሓንቲ ኣይተራኸብናን። ኣብ ዘረባኺ ግን ትብለፅ ኣዝዩ ንውሽጢ ውሽጢ ዝውሽጥ ዝተናኽፍ፣ ዕላል ኢኺ ትዕልዮም ዘለኺ ተኸታተልቲ ኤርትርያን ሜድያ ኔትወርክ። ዝኸበርኩም ተኸታተልቲ እቲ ፍጻሜ ኣዝዩ ዝገርም እዩ። ጭፍራ ወያነ ሰብኣይ ካብ ሰበይቲ፣ ሰበይቲ ካብ ሰብኣይ፣ ስድራ ቤት ካብ ውሉዳ ፈላልያ ኣብ 98 ድሕሪ ዝነበረ ዓመታትን ከምዚ ገይራ ፈላልያቱ ንህዝቢ ኤርትራ ብባርባራዊ ግፍዒ ድማ ሰጒጓቱ ማለት እዩ። ትብለፅ ሓደ ካብዞም ነዚ ኣደራዕ እዚ ዘጋጠማ ዜጋታትና እያ። እታ ስድራ ኣብ ሰለስተ ክፋላት ከም ዝተኸፋፈለት እዩ ትዕለና ዘላ። ፈለማ በዓል ቤታ፣ ድሕሪኡ ክልተ ደቃ፣ ንሳ ድማ ናይ 1 ዓመት ህፃን ሒዛ ብክንደይ መስገደል ከም ዝሓለፈት እቲ ቃልሲ እያ ትሕብረና ዘላ። ናባኺ ክምለስ ትብለፅ ሕጂ ኣብቲ፣ እቶም ኣብ ካልኣይ እብረ ዝተሰጉ ደቅኺ፣ ደቂ ክንደይ ዓመት ይኾኑ ነይሮም ኣብቲ እዋን እቲ? እቲ ሓደ ወዲ 8፣ እቲ ሓደ ከዓ ወዲ 10 ነይሩ። በቃ እሶም መፂኦም ተሰጊጎም ዝብለካ ዘለኹ ሰብኣይ ዘውድን ሓደ ዓርክና ታዲዮስ ዝበሃልን ሒዞም መፂኦም። ግን ከቢድ እዩ። ውላድካስ ንሓንቲ መዓልቲ ተፈሊካ ዘይፈልጥ ሲ ከምኡ ገይሮም ክወስዱልካ ከለዉ እንደገና ኣብቲ እስር ቤት ምስ ኣተኹ ኣልማዝን ትፈልጥ እያ ብሓንሳእ ስለ ዝነበርና ኣነ ወይ ምስ ደቀይ የእትዉኒ ወይ ምስ ደቀይ ስደዱኒ ወይ ደቀይ ሃቡኒ ኢለ እዮም። ወይ ኢለ ኣብቲ ክኸዱ ከለዉ ምስ ተኣሰርና ኣይረኣኽዮም? ኣይረኣኽዎምን፣ ኣይፈለኽዎምን። ሕክምና ይኸድ? ኣብኡ ኣነ ተሰጒገ፣ ሰጒጎምኒ ንዓይ ካብቲ ገዛ ኣውፂኦምኒ። ንሳ ሕጂ እንታይ ረሲዐልካ? እሶም ምስ ተኣሰሩ፣ ኣነ ምስ ተኣሰርኩ ድሓር ክልተ መዓልቲ ምስ ገበርኩ እዮም ደቀይ መፂኦም ከማን የትዮምለይ። ሽዑ ዋላ እቲ ህፃን ቆልዓስ ኣብ ገዛ እዩ ተሪፉ። ምስ ጎረባብቲ እዩ ሕሰቦ፣ ሰብ የብሎምን። ድሓር ግን እትው እዮም ደቂ ከም ዝተባሃልኩ ገዛይ ኣብኣ ከላ ሓንቲ ነገር ከይለዓልኩላ ብምልእታ ገዛይ። ምክንያቱ ኣብቲ ወርሒ ልክዕ ናይ በዓል ቤቲ እዮም ንዓይ ከዓ ሒዞምኒ። ወላ ሓንቲ ክገብር ኣይክእልን እየ። ቅድሚኡ ክትሸይጥ ክትልውጥ ኣይትኽእልን ኢኻ። ካብኣ ብምልእቲ ገዛይ ኣውፂኦምኒ። ንብረት ዝበሃል ከይለዓልኩ? ወላ ሓንቲ ብምልእቲ ገዛይ በቃ ከለኹ ደቀይ ሽዑ ገና ከማን ገዲፈ ክልተ ለይቲ ሓዲረ። ኣልማዝ ህይወት ትፈልጥ እያ። ምስኣ ሓዲርና ኣጋጣሚ ወዳ ነይሩ። ምስዚኣ ኣብዚኣ ኮይና ከማን ንእሽተይ ክዳን ምስ ወዳ ተኸዲና ኣብዚኣ ገጽና፣ ከምዚ ጋቢ ነገር። ሕጂ ከምዚ ኢልና ምስ ደቀስናስ ኣጋጣሚ ማይ ወቂዑ። በቲ ናይ ዳስ ቁሪ ሕጂ በዚ ከብዲ እግረይ ቁሪ ኣትዩኒ። ክንደይ ሽግር ሕሊፈ ብመፍረ እየ ዝውጋእ ነይረ፣ እዚ ብርከይ ክትስእ ኣይክእልን እየ ብዚ። ሽግር ሕሊፈ ማለት እዩ። ሽዑ ነቶም ደቀይ ምስ መፁኒ ግን በቃ ኣብኡ ከዓ ሓሙሽተ መዓልቲ ንፀንሕ። ሕጂ እንታይ ይብሉ ንዓይ? ሕምምቲ ምዃንኪ ኣረጋጊፅና ኣለና። ኣንኮራኻ እዚ ቆልዓ ወዲ ዓመት ስለ ዘይመልአ ቀይሕ መስቀል ክመልሱና ከብሉና ስለ ዝኽእሉ እስኺ ትወፂ ኢኺ ኢሎምኒ። ኣነ ይወፅን እየ። ደቀይ ከ? ደቅኽሞ ክኸዱ እዮም። ምስ መን ክኸዱ እዮም? ወይ በቃ ኣነ ወይ ምስ ደቀይ ስጎጉኒ ወይ ደቀይ ከዓ ሃቡኒ ብሓንሳብ ኣብቲ ካልእ ግዜ ዝሰጉኒ ከዓ ክሰጉኒ። ከምኡ ዝበሃል የለን ንዓይ ኢሎም ብፖሊስ ገይሮም ኣውፂኦም። ብፖሊስ ካብቲ እስር ቤት ወፂአ። ደቀይ ኣብኣ ተሪፎም፣ ኣነ ንገዛይ ተመሊሰ ምስቲ ወዲ ዓመት ወደይ። ብግፍዒ ተፈላልዮም። በቃ ደቀይ እንዳበልኩ፣ ደቀይ ሕሰቦ ንሓንቲ መዓልቲ ብህይወተይ ተፈልዮምኒ ይፈልጡን እዮም ደቀይ። ከመይ ገይረ ኣነ ድሕሪት ደቀይ ኮፍ ኣቢለ ኣብ ገዛይ ኮፍ ክብል ደቀይ ሰጒገ። ሽዑ እዚ ሓደ ኣሎ ወደይ፣ ስምዑ ኢልዎም፣ ኣቦና ሰጒግኩም፣ ኣዴና ሰጒግኩም፣ ቀልጢፍኩም በላ ዓድና ስጎጉና፣ ዓድና ስደዱና ኢልዎም። ኣይበልናን ዶ፣ ብዓዝዮም እዮም ኮማንዶ ሻዕብያ፣ ብዓዝዮም እዮም ኮማንዶ ሻዕብያ። ወዲ ክንደይ ዓመት ነይሩ ሽዑ? እቲ ወዲ 10 ዓመት እዩ። እቲ ወዲ 10 ዓመት ኮማንዶ ዝበሃል ዘሎ። ኮማንዶ። ሕጂ እዚ ኣይበልናን ዶ፣ እዚኦም ኮማንዶ ሻዕብያ ዘይኮኑን ኢሎሞ ንዑ። እዚስ ወዲ 10 ዓመት እዩ፣ እንታይ ኮማንዶ ሲ? ግን ንሱ ከማን ሕሰቦ፣ ኣቦና ሰጒግኩም፣ ኣዴና ሰጒግኩም፣ ንዓና ምን ሕራይ ቀልጢፍኩም ዓድና ስደዱና። በቃ ናይ ብሓቂ እዩ ተናዲዱ ከምኡ ኢሉ ተዛሪቡ። ኣይረኣይኩም በሉ፣ እዚኦም ኮማንዶ ሻዕብያ ኢሎሞ ንዑ። ብዘይገድስ ከይዶም መቸም፣ እቲ ንእሽተይ ወደይ ንእሽተይ ተጸሊእዎ ገለ ሰምዕ ደሓር ኣብቲ መገዲ። ድሕሪኡ ግን ከምዛ ዝበልኩኻ ዓንተይ ዝረኣኹኻ ስእሊ መጺኦም ኣብ ደቀምሓረ ኣቦኦም ተቐቢሉ። ሕጂ እንታይ ኢሎሞ፣ ከዛርብዎም ኢሎም ምስ ሰንበዱ፣ ኣዲኦም ከዓ ድሕሪት እያ ተሪፋ፣ ኣቦኦም ከዓ ከምዚ ኢሉ መጺኡ ምስ በልዎም፣ ከዛርብዎም ኢሎም እዞም ጋዜጠኛታት ምስ ቀረቡ፣ ኣዴና ብሳትላይት ኣብኡ ስለ ዝርእይዋ ብዲሽ ክኣስርዋ ስለ ዝኾኑ፣ ኣዴና ምስ መጸት ኢና ንዛረብ ኢሎሞ። እቶም ጋዜጠኛታት ተደኒቖም ክሞቱ ደልዮም። እንታይ ዓይነት እዚኦም ቁልዑስ ንኣሽቱ ከለዉስ ከምዚ ዓይነት መልሲ? ምኽንያቱስ ኣዴናስ ክኣስርዋ እዮም፣ ንዓና ኣብዚ እንተሪኦምና። ኣዴና ምስ መጸት ግን ክንዛረብ ኢና ኢሎም። ሽዑ ኣጋጣሚ ከማን ጋዜጠኛ ረኺብኒ፣ ጎዩ መጺኒ፣ ኣብዚ ናይ ትራቮሎ ነይሩ ናይ ስደተኛታት፣ ኣብኡ ምስ ነይሩ ዝምላእ ፎርም ክመልእ ኢለ ምስ ከድኩስ፣ ኣብኡ ጸኒሕኒ እቲ ጋዜጠኛ። ዋእ፣ ኣደ እዞም ክልተ፣ እንድሓር ናሆም እየ ሒዘ ነይረ፣ ነቲ ንእሽተይ ወደይ፣ እቲ ካልኣይ። ኣደ እዚኦም ዲኺ እስኺ ይብለኒ፣ ጎዩ መጺኡ ካብ ርሑቕ ቦታ እዩ። ነወ ኢለ፣ እንቋዕ ደሓን መጻኺ። መጺኺ ምስ ደቅኺ ተራኺብኪ ይብለኒ፣ እወ ተራኺበ። በሊ ደሓን፣ ደቅኺ እኮ ተዛረቦ ዘረባ ሰሚዕናዮ ኣለና፣ ብጣዕሚ ኢና ኣደኒቕናዮም፣ ግን ካልእ መዓልቲ ክንጸውዐኪ ኢና፣ ክነዘራርበኪ ኢልኒ። ሓራይ ኢለ፣ እንቋዕ በሊ ብሰላምና ምስ ደቅኺ ሓወሰኪ ኢልኒ። ተሰናቢትናዮ ከይድና። ተረፈ ታሪኽ ጽንሕ ኢልና ክንመጾ ኢና። ትብለጽ ኣስመላሽ፣ ኣዝዩ ዘስደምም ናይ ታሪኽ ፍጻሜታት ኢኺ ተዕልልና ዘለኺ። ዝኸበርኩምን ዝኸበርክን ተኸታተልና፣ ብዝሓለፈ እዋናት ዘውዲ ገብረስላሰ ቀዳማይ ክፋል ኣዕሊላትና ነይራ፣ ምስ ህይወት ብምዃን። ብዙሓት ድማ ነቲ ሽዑ ዝኸደ ቃለ መጠይቕ ምስ ረኣኹም፣ ኣዝዩ ዝርዝራዊ ሓይለ ሓሳባትን ርእይቶታትን ሓሳባትን ምኽርታትን ሂብኩምና። ገሊኹም ካብቲ ብዙሕ ዝነበረ ኣብኡ፣ እዚ ታሪኽ እዚ ክሳብ ሕጂ ኣበይ ጸኒሑ? ኣቐዲምኩም ክትነግሩና ነይርኩም። እዚ ታሪኽ እዚ ዘይምፍላጥና ክሳብ ሕጂ ብጣዕሚ ንሓምም። ገለገለ መንእሰያት እውን እዚ እንተንፈልጥ ነዚ ታሪኽ እዚ ኣብ ንእስነትና ናብ ስደት ዘምርሕ ነገር እውን ኣይምነበረናን። ኣዝዩ ዘስደምም ነገር እዩ። ደንጒኹም ግን ከኣ እንቋዕ ኣይቦኾረ። በብፈቐዶ ኩርናዓት ዝሃብኩምና ርእይቶታት ኤርትራውያን ኣዝዩ ዘሐብን እዩ እሞ በዚ ኣጋጣሚ እዚ ከነመስግነኩም ንደሊ። ጭፍራ ወያነ ከም ኣሰር ሰዓብ ናይዚ ከተዕልለና ጸንሐት ትብለጽ ኣስመላሽ ማለት እዩ። ሓንቲ እውን ወዲ 3 ዓመት ናጽላ ገዲፋ ዝተሰደት ኤርትራዊት ኣላ ክትበሃል ከለኻ ዘስደምም ፍጻመ እዚ እውን ከምዚ ክግለጽ ጸንሐ ጎኒ ጎኒ ናይ በዓል ትብለጽ ማለት እዩ። ሕጂ ብቐጥታ ካልኣይ ክፋል እውን ኣምጺናያ ስለ ዘለና ዘውዲ፣ ናብ ዘውዲ ከብለኩም። ዘውዲ፣ እንቋዕ ደሓን መጻኺ ሎሚ ናብ ካልኣይ ክፋል። ሕራይ ንኻልኣይ ግዜ እየ ዝመጽእ ዘለኹ። ቀዳማይ ነጊረካ ነይረ እየ። ዘኪርኩም፣ ከምዚ ብግፍዒ ወያነ ተሰጎጓ ኣሕዋትና ድዮም ኣወዳት ድዮም ኣዋልድ ኣለዉ ኢልኩም ረኺብኩም፣ ነቲ ዝነበረና ናይ ውሽጥና ስምዒት ንኽንገልጽ ኣብዚ ስለ ዝዓደምኩምና፣ ሕጂም ደጊመ ደጋጊመ ዮናስ፣ ምስ ብጾትካ ከመስግነካ እደሊ። ምኽንያቱ፣ ኤርትራዊ ብዙሕ ዘይተበርበረ ታሪኽ ኣለዎ። እቲ ታሪኽና በቲ ግፍዒ ዝፍጽምዎ እኳ ብዙሕ እንተኾነ፣ ደስ ዘይብል ታሪኽ እኳ እንተኾነ፣ ግን ናህና ታሪኽና እዩ፣ ክንገልጾ ከኣ ይግባኣና። ስለዚ መጀመርያ ንዓኻ፣ ካልኣይ ከኣ ካብ ዝኾነ፣ ካብ ኣሜሪካ ድዩ፣ ካብ ኤውሮጳ ድዩ፣ ካብ ዓረብ ድዩ፣ ካብ ብዙሕ ቦታታት ይድወለኒ ኣሎ። ትማሊ ምሸት ከማን ማማ ምዕራፍ ትበሃል ደዊላሃለይ ነይራ፣ ኣዝየ ከመስግና ይደሊ። ካበይ ሃገር? ካብ ኣሜሪካ። ሓደ ወዲ ቤት ትምህርተይ ዝነበረ ዳጎን ዝበሃል፣ ንሱም ደዊሉለይ። ሓደ ሓወይም ምሳና ተሰጎጎ፣ እሱ ነይሩ ተዝኾንካ ዝያዳ ብዙሕ ነገር ምገለጸ። ዳዊት ተኸስተ በሃል፣ ሕጂ ኢትዮጵያ ኣሎ። በቃ እዚ ኢና ነቕርቦ። ብዛዕባ ወያነ እሱ ብዙሕ ክገልጽ ዝኽእል ሰብ እዩ ነይሩ። እዚኦም ስሞም ጠቐስክዮም እምበር ብዙሓት እዮም ደዊሎምልኪ። ብዙሓት እዮም ደዊሎምለይ። ካብቶም ብዙሓት ግን ንብምሉኦም የቐንየለይ፣ ክብረት ይሃበለይ ክብል ይደሊ። ስለዚ ዮናስ ጽቡቕ ፕሮግራም እዩ። ማለት ስምዒትና ክንገልጽ፣ ናይ ውሽጥና ክንገልጽ፣ ማለት እዚ ታሪኽና እዩ። ወላ ሓንቲ ወሲኽና ወይ ከዓ ኣኻኺብና ንዛረቦ ኣይኮናን። ከምቲ ንሳቶም ደይወዓለ፣ ኣብ ባይታ ደይወዓለ፣ ከም ገብረ ገብረ ጻድቕ ክንሕሱ ይንውዕል ኢና ንሕና። ደሎ፣ በቃ እቲ ናይ ሓቂ፣ ሓቂ እንተኾይኑ ከዓ ኣይትጋገን ኢኻ። እንጂ ሎማዓንቲ ተዛረብኳ፣ ጽባሕ ድገም እያ ትልካና፣ ሓሶት እንተኾይኑ ኣይደግማን እየ። ልክዕ ሓቂ እንተኾይኑ ግን ክድገም ይኽእል እዩ። ሓሶትሲ ወይ ትውስኸሉ ወይ ትንክየሉ ወይ ከዓ ጨርሽካ ትርስዖ። ንሕና ግን ትኽክለኛ ታሪኽ እዩ። ስለዚ ልብና ኣዝዩ እዩ ሓዚኑ። ምኽንያቱ ሲ ቀዳማይ ነጊረካ እየ። ንሕናስ ልክዕ ከም ህዝባዊ ግንባር ኢና ተቐቢልናዮም። ንየማንና ጸጋምና ዝነበሩ ካልኦት ዜጋታት ክቃወሙና ከለዉ፣ ብዛዕባኦም ሕማቕ ክዛረቡ ከለዉ፣ ዋላ ደናጉላ ገይሮም ክድርብዩሎም ከለዉ፣ ምስ ብዙሓት ሰባት ኢና ተባኢስና። ምኽንያቱ ንሕና ትግርኛ ተዛረብቲ እዮም፣ ምስ ህዝባዊ ግንባር ከዓ ተደጋጊፎም ዝኣተዉ እዮም። ስለዚ እዚ ነይሩና ንሕና ኣብቲ ውሽጥና ስምዒት። ትሕግዝዎም ነይርኩም? ንሕግዞም ነይርና። ሕጂ ዋላ ንሕና እኳ ካብቲ ዝነበርናዮ ቦታ፣ እቲ ካምፕናቶም ቁሩብ ርሕቕ ዝበለ እንተኾነ፣ ከምዛ ትብለጽ ክትብለካ ጽንሐት ግን ኣብቲ ገዛውቶም ስለ ዝነበሩ፣ ናይ 6 ናይ 12 ገርወኛ እንጀራ ኣብ ገዝኦም ስንከት ነይሩ። ኣብ ናይ ትብለጽ? እወ፣ ስንከት ነይሩ። ብዙሕ ነገር ኢና፣ በቃ ብዙሕ ነገር ኢና ንተሓጋገዞም ነይርና። ከም ሰብሲ ኣማን እንዲ ኤርትራዊ ኣሚንናዮም፣ በቃ ኣሕዋትና እዮም ኢልና። መወዳእታ ግን፣ I don't know፣ ምስ ህዝቢ ድዩ ዋላ ምስ መንግስቲ ባእሶም ከማን ክርዳእና ኣይከኣለን። ኩሉ ግዜ ኣብ ዝኾነ ኣኼባታት፣ እቲ ሽዑ ኲናት ምስ ተኣወጀ ገለ ኣብ ናህና ቤት ጽሕፈት ብዙሕ ኣኼባታት ይገብሩልና ነይሮም። ገይሮም ንቆልዓ ኢኻ እስኻ፣ እዚኣ መጻወቲት እዚኣስ ናተይ ድያ ናይቲ ክስቶ ትብሎ ንቆልዓ ምሽ? ሕጂ እቲ ቆልዓኻ ወይ ፈሪሑ ነቲ ድፈርሖ ናቱ እዩ ገለ ብለካ። ንሕና ግን ህዝቢ ኢና። ህዝቢ እሞ ዓበይቲ ሰባት እሞ ኣእምሮ ዘለና እሞ ሰብ እንጀራ እሞ ሰብ ትምህርቲ ሰብ ሓንጎል ኢና ንሕና። ህዝቢ ኣኪብካ ባድመ ናይ መን እያ ኣይትብሎን ኢኻ ንህዝቢ። ባድመ ናይ መን እያ እሞ ኩላህና ንፈልጦ ኢና። ዋላ ኣብቲ ሽዑ ሰዓታት ንሕና እንታይ እዮም ድብሉና ዘለዉ? ባድመ እንታይ እዩ ባድመ? እንታይ ኢኻ እቲ ባድመ ድበሃል? ኣኪቦም እዮም ከምኡ ዝብሉ። ኣኪቦም እሞ ኣብ ናህና ቤት ጽሕፈት። ሕጂ እቶም ንኣሽቱ እኮ ክንዛረብ ተዘይከኣልና ነይሮም ኣቦታትና ዓበይቲ። ክጠቕሶም ዝኽእል ሕጂ ኣቦይ ዮሃንስ ዝበሃሉ ነይሮም ኣቦና። ኣብቲ ግዜ እቲ ወዲ 80ን ገለን ዓመት እዮም ነይሮም። ሕጂ እቶም ዓበይቲ ተዛረቡ እስኪ፣ ባድመ ናትና እያ ይብል ኣሎ መንግስትኹም። ስለዚ ዓገብ ዘይትብልዎ። ባድመ ናይ ኤርትራ ኣይኮነትን፣ ናይ ኢትዮጵያ ናና እያ። ናይ ትግራይ እያ። ከመይ ገይሩ እዩ ከምኡ ዝብል? እስኪ እቶም ዓበይቲ ሓቂ ተዛረቡ፣ መስክሩ ድበሉሉ ሰዓታት ኣሎ። ካብዚ ኩሉ ህዝቢ ኣቦና ስለ ዝኾኑ ወኪሎም ክዛረቡ ዝኽእሉ ከዓ እሶም እዮም ነይሮም። ድሕሪኡ ስማዕ ዝወደይ ኢሎሞ። ንሕናሲ ኣነስ ኣብዚ ኢትዮጵያስ ልዕሊ 50 ዓመት ገይረ ኣለኹ። ስርሐይ ከዓ ሓኪም እየ። ሕጂ ኣነ እንተሓቲትካኒ ብዛዕባ ኣብዚ ሃረር ዘሎ ቦታታት ሕተተኒ። ሕተተኒ እሞ እዚ ዓዲ እከለ በሃል፣ እዚ ዓዲ እከለ በሃል፣ እዚ ምስ ክስቶ ዳወብ ክብለካ። ብዛዕባ ባድመ ከዓ ከባቢ ባድመ ዘሎ ሰብ ይተሓተት። ብዓንዲ ርእሱ ከዓ መንግስቲ ሒዝዎ ኣሎ። መንግስቲ ካርታ ኣለዎ፣ ንስኹም ካርታ ኣለኩም፣ መንግስትና ካርታ ኣለዎ። ባድመ ንዓና ኣይኮንካን ትሓተና፣ ኣብ ካርታ ርኣያ ናይ መን ምዃና። ንዓና ኣይተጨንቐና። ድሓር ከዓ ንሕና ክሳዕ ኣብዚ ብሓንሳብ ከም ዝኣተኹም ኢና ንፈልጥ። ስለዚ እንድሕር ደኣ ከምኡ ትቀራረቡ ነይርኩም፣ ብደም ተኣሳሰረ እዩ ታሪኽኩም። ከሎሲ ንዓና ንምንታይ ተጨንቐና? ባድመ ናይ መን እያ ኢልካስ ንምንታይ ተዋጥረና ኣለኻ? ባድመ ናይ ዋና እያ። ሓጻር ዘረባ፣ በቃ፣ ናይ ዋና እያ ባድመ፣ በቃ። ስለዚ ኣይተጨንቐና። ባድመ ናይ መን እያ ስለ ዝበልካ ኣይኮን። ድሓር ኣብ ኢትዮጵያ ድዩ ኣብ ኤርትራ መራሕቲ ሃይማኖት ኣለዉ፣ ዓበይቲ ዓዲ ኣለዉ። እዚኦም ተኣኪቦም፣ እቶም ኣብ ዶብ ኣለዉ ዝበሃሉ፣ እሳቶም ተኣኪቦም መፍትሒ ይግበሩሉ። ንሕና ግን ሕሰቦ፣ ካብቲ ባድመ ትብሎ ዘለኻስ ክንደይ ሽሕ ኪሎ ሜትር ኢና ዘለና ንሕና፣ ድሬዳዋ ዝበሃል ዓዲ። ኣይተጨንቑና ኢሎም። ኣምሳያ ናይዚኣ፣ እቶም ሰብኣይ ሰበይቶም ንእሽተይ እያ። ኣምሳያ ናይዚኣ ነቶም ሰብኣይ ክቐጽዕዎም፣ ደቆም ብምልኦም ደገ እዮም ከይዶም፣ ነተን ሰበይቲ ኣውጺኦም ሰጒጎመን። ናብ ኤርትራ? ናብ ኤርትራ። እሶም ከ ወዲ ነዞም ወዲ 80ን ገለን ዓመት ኣብ ገዛ ገዲፎም። ምኽንያቱ እዚኣ ስለ ዝተዛረቡ፣ ደኣልዮም የብሎምን። በቃ፣ እንተላም ሰራሕተኛ ክንደይ እያ ትኣልየካ እሞ። ናይዚኣ መልሲ ንበይነን ተሰጒጎን እተን ሰበይቲ። መን ስሞም እቶም ሰብኣይ ከ? ኣቦይ ዮሃንስ ይበሃሉ። ድሓር ግን መይቶም ኣብዚ ምስ መጹ፣ 6 7 ዓመት ይገብሩ ዶ ካብ ዝሞቱ? ቅድሚ 6 ድሕሪኡ ዓመት መይቶም? እወ፣ መይቶም። ሕጂ እሶም ሰበይቶም ምስ ከዳ፣ ምስ ሰጎግወን፣ ሰበይተይ ወሲድኩማ፣ ኣነ ወዲ 80ን ገለን ዓመት ኣብ ገዛ ውሽጢ እንታይ ይገብር ኣለኹ? ስደዱኒ ንዓደይ። ንስኹምማ ሓንሳእ ጽንሑ። ንስኹምማ መዓልትኹም ኣይተወደአን እንዳበሉ ተኸኽ ኣቢሎሞም ብሶማሌ ተኾሊሎም መጺኦም እቶም ሰብኣይ። ብሶማሌ? በቃ። ምኽንያቱ ኣብዮሞም። ሕሰቦ፣ ንገሊኡ ካብ ደቅና፣ ካብ ሓዳርና፣ ካብ ንብረትና ፈልዮም ሰጒጎምና። ነቲ ገሊኡ ከዓኒ ቤተሰብ ሰጒጎም ከዓኒ ኣይትኸይድን ኢኻ። እዚ እንታይ ማለት እዩ እዚ? እንታይ ማለት እዩ ዮናስ? ግን እታ ሓንቲ ኣነ ግን ኣብ ህይወተይ ሙሉእ ትሕጉሰኒ ግን ዋላ እኳ ስማዊ ኹን እምበር ንስለ ባድመ ኢልና ተሰጒግና ባድመ ናይ ኤርትራ ምዃና ግን እቲ ዘሐብነካ በቃ። ምክንያቱ ንሕና ምናልባት ሃብታማት ነርና ንኸውን፣ ገዛ ህልወና፣ ትካል ህልወና፣ ክህልወና ክእል። ስለ ባድመ ግን ልዕሊ 20,000 ኣሕዋትና ተሰዊኦም። እዚኦም ተሰዊኦም ናይ ኢትዮጵያ ነይራ ተትኸውን ግን ኣነ ከም ዘውዲ ባዕለይ ምሞትኩ ነይረ። ስለ ሓቂ እየ ዝብለካ፣ ሓሶት ዘይብሉ። ስለዚ ካብ ገዛና፣ ካብ ደቅና፣ ካብ ንብረትና ገና ከሎ፣ ገና ከይተሰጎጉና ከለና ከዓ ብቴሌቪዥኖም ከዓ ራዕዲ ኣትዮምልና። ዋላ እኳ ደይንርዕድ ተኾና ብቴሌቪዥኖም ትግርኛ ክፈት ወሪሮምና እዩ፣ ኦሮምኛ ክፈት ወሪሮምና እዩ፣ ኣምሓርኛ ክፈት ወረሩን እዩ። በቃ ካሊእ የለን። ሕጂ እቲ ወደይ ወዲ 6 ዓመት ነይሩ ኢለካ ኣለኹ። ሰራሕተኛ ነይራትኒ፣ ሀበን ኢላቶ ብኣምሓርኛ ገይራ። ቆይ ምንድን ነው የሆኑት? ምንድን ነው የወረራቸው? ኢላቶ። እንታይ እዮም ወሪሮምና? ብትግርኛ፣ ብኣምሓርኛ፣ ብኦሮምኛ ወሪሮምና ድብሉስ እንታይ እዮም? ኢላቶ። ሕጂ ገዛናስ ኣግራብ ገለመለ ብዙሕ ኣትክልቲ ስለ ዝነበሮ ሓደ ሓደ ግዜ እዚኦም ጎሞዳ ንብሎም ምሽ ኣለዉ ፃፀ፣ እሶም ይመፁና እዮም። ሕጂ ኣነ ከለኹ እንታይ ይብሎ? ኣብ ድሬዳዋ እዩ። ሕጂ እንታይ ይብሎ? ኣታ ቆልዓ እዚኦም ጉንዳን መፂኦም ኣለዉ ከይወሩኻ ገለ ብሎ እየ። እስታ ኣብ ሓንጎሉ ኣላ እቲ ቆልዓ። ሕጂ እታ ሰራሕተኛ ምስ ሓተተቶ ኣነ እንታይ መፈለጠ ጉንዳን ወሪርዎም ይኸውን ኢልዋ። ደቅና ስጋዕ ክንደዚ ክዛረቡ ከለዉ እኔ ምንም አላውቅም እባክሽ ጉንዳን ወሯቸው ይሆናል። ቆይ ምንድን ነው የምትይኝ ኢልዋ። ወዲ ክንደይ ነይሩ? ወዲ 6 ዓመት ገና ቅድሚ ምስጓጉና ማለት እዩ፣ ኣይመልአን ነይሩ 6 ዓመት። ድሓር ንሳ ወይ እዚ ቆልዓስ እንታይ ድዛረብ ወደይ ከምዚ እኮ ኢልኒ ትብለኒ። ንስኺ ኸ ንዑ ተሓትዮ፣ ምንም ዝፈልጦ ነገር የለን እኮ እሱ። እንታይ ወሪሮምና፣ እንታይ ወሪሮምና፣ እንታይ እዮም እኮ ድዛረቡ ኢላትኒ። ትሰምዕዮም ኣለኺ ብኣምሓርኛ፣ ስምዕዮም በቃ። ክሳዕ ከምዚ ደቅና ተፈቲኖም። ዝኸበርኩም ተኸታተልቲ EMN፣ ንባዕላ ዘውዲ እውን ንእሽተይ ወዳ ገዲፋ ብባርባራዊ ግፍዒ ወያነ ናብ ኤርትራ ዝተሰጎደ ኣብቲ ዝሓለፈ ተኸታቲልኩም ኣለኹም። ንምትእስሳር ክጥዕም ኢለ፣ ቀጽሊ ዘውዲ። ሕጂ ከምዚ ዓይነት ግፍዕታት እዩ በፂሕና ከሎ ገና በቃ ብዛዕባ ባድመ ሓደ ሓውና ነይሩ፣ ሕጂ ኣበይ ከም ዘሎ ይፈልጥን እየ፣ ዘነበ ዝበሃል ምሳና እዩ ተሰጒጉ መፂኡ። ንሱ ገንደ ቆሬ ዝበሃል ባፅዕ ነይሩ፣ I don't know ሕጂ ግን ገንደ ቆሬ ዝበሃል ቦታ ኣሎ ድሬዳዋ፣ ኣብኣ እዩ ዝነብር ነይሩ፣ ይሸቃቅጥ ገለ እዩ። ኣብቲ ከባቢ ሶማሌ ነይሮም። ኣብ ሶማሌ ኣዝዮም እዮም ኤርትራውያን ዝፈትዉ። ሕጂ እቲ ወሪሮምና ገለ መለ ምስ በዝሐ ምፅእ ኢሎም ስማዕ ኣንታ ዘነበ ኢሎሞ ብኣምሓርኛ ገይሮም ማለት እዩ። እዚ ባድመ ዝበሃል ሰብኣይ ልዕሊ ኢሳያስ ኣፈወርቂ ድዩ ዋላ ትሕቲ እዩ? እንታይ እዮም ባድመ ክብሉ ተኸኸቢሎምና ኢልዎ። ሰብ ድዩ መሬት እውን ተደናጊሮም። ኣይፈልጥዎን እዮም። እንኳን ንሶም ንሕና ከማ ንብለካ ኣለኹ እኮ። ሕጂ ንሱ መዋዕልቶም ስለ ዝኾነ ቆይ ከኢሳያስ ኣፈወርቂ በላይ ነው ወይስ በታች ነው ይሄ ባድመ የሚባል በጠበጡን ኢሎሞ። ድሓር እሱ እንታይ ኢልዎ? ትንሽ ሀገር እኮ ናት ኢልዎም። ነው እንዴ? አዎ፣ ዝም ብለው ናቸው እባክህ። እኛ ደግሞ ከኢሳያስ ኣፈወርቂ በላይ የመጣ መስሎን ነው እንጂ ኢሎሞ ማለት እዩ። ሰብ ባድመሲ፣ I don't know፣ ሓደ መዓልቲ ክንሪኣ ተስፋ ንገብር። ምክንያቱ ስሊኣ ኢና ወፂና ካብ ገዛና። ዋላ ስማዊ ኹን እምበር እታ ባድመ ትበሃል ሲ መበገሲት እያ ማለት እዩ። እቲ ስውር ሽርሒ ግን ኪኖ ባድመ እዩ። ካሊእ እዩ፣ ካሊእ እዩ ነይሩ። ሕራይ ክትሰምዖ ዋላ ምክንያቱ ኣብኡ ምትንዃሻት ነይሩ እዩ። ይማስይና ነይሮም ወይ ገለ። ሕጂ ኣነ ማሕበር ነይራትኒ ናይ ኪዳነ ምህረት ተጋሩ ነይረን ኤርትራውያን ነይርና ማለት እዩ። እታ ዝሓለፈ ጉንበት ጉንበት እየ ዝወስዳ ዝገብራ ዝበልክያ ድያ? ሕጂ ኣነ ድሕሪ ዓመትን 4 ወርሕን ገለ እያ ትበፅሓካ እታ ማሕበር። ኣነ ግን በዓል ናፅነት ከኽብር ስለ ዝደሊ ኣብ ዓመት እየ ዝወስዳ። ኣብ ጉንበት? ኣብ ጉንበት። ሕጂ ዋላ ካልእ እኽለ ማይ ዋላ ገለ ኣይሃሉ እምበር ብላዕሊ ዊስክን ሕብስትን የውርደላ ነይረ። በዓል ናፅነት ኣብቲ ሽዑ መዓልቲ ኣብቲ ሽዑ ግዜ ጀሚረ እየ ተጠሚተ ኣነ ኣብኡ። ተረዲእካ? እዚኣ ኣኽራሪት እያ እዚኣ ኤርትራዊት። ሃገርኪ ስለ ዘፍቀርኪ፣ ህዝብኺ ስለ ዘፍቀርኪ፣ ልእላውነትን ናጽነትኪ ስለ ዘፍቀርኪ እዩ እቲ ኣኽራርነት። ካልእ ማንም ሰብ ኣይነኻእናን። ኣሜሪካውያን ከይተረፉ እውን my country right or wrong እዮም ዝብሉ። ይብሉ እዮም። ዓዱ ዘየኽብርሲ፣ ዓዱ ዘይፈቱ ሰብሲ፣ በቃ። ሃገርካ ምፍቃር፣ ናጽነትካ ምፍቃር ስለምንታይ ብኣኽራርነት ተራእዩ? ግርም እዩ ዝብለካ። በዓል ናጽነት ክኸውን ከሎሲ ኣዚና ጽቡቕ ኢና ነኽብሮ። በቃ ሓደ ዓይነት ንኽደን፣ ምስ በዓልቲ ብለጽን ኩላህና ጽቡቕ ኢና ንውዕል በቃ። ደሓር እዚኦም እንዳ ብርጅዋን ድዮም ይብሉና። ግን ምሻለካ ይጥምቱና በቃ። እዚኦምማ እሶምን መንግስቶምን ብርጅዋታት ዶ ይኾኑ? ወይ ዋይ፣ እዚኦምማ ጽጋበኛታት ዶ ይኮኑ? እዚኦምማ ወርቂ ተተሪሶም እኮ እዮም ድሓድሩ። ብሕልፊ ድሬዳዋ ዝበሃል ዓዲ ክገልጾ ዝደሊ ኣነ፣ መን እዩ ሃብታም፣ መን እዩ ድኻ ከማን ኣይትፈልጦን ኢኻ። መን እዩ ሃብታም፣ መን እዩ ድኻን? እቲ ሃብታም ዝበሃል ኦክሰድ ዝበሃል ሸበጥ ሽርጥ ገይሩ እዩ ዝኸይድ። ናይ ከምኡ ዓይነት ዓዲ ኣይኮነን። ግን ብገዛእ ትግርኛ ተዛረብቲ ምሳና። ብገዛ ተሰኪምና፣ ተሰኪሞም ዶ ክብሎም፣ ንህዝባዊ ግንባር ተሸኪሞም ኣብ ቤተ መንግስቲ ዘቐመጦም ቀንዲ ጸላኢኻ ክኸውን ከሎ ኣዝዩ እዩ ዘሕዝነካ። ኣብ ዘረባኺ ዘውዲ፣ ህዝቢ ኤርትራን መሪሕነት ኤርትራን እናኣመኑ ዝተጠልሙ መሪሕነትን ህዝብታትን እዮም። ክሳብ ቤተ መንግስቲ ኣዲስ ኣበባ፣ ክሳብ ኣራት ኪሎ መሪሑ ዘእተዎም ታንከኛ ህዝባዊ ግንባር፣ ቅድሚ ዝነበረ ንመሃል ኢትዮጵያ፣ ንማእከል ኢትዮጵያ ኣብ ዝነበረ ኲናት ንምሕራር ኢትዮጵያ ንምሕጋዝ ወያነ ዝነበረ ድማ ክፍለ ሰራዊታት፣ ኣሃዱታት፣ ተዋጋእቲ ሓይልታት ናይ ኤርትራ ከይተረፋ ተሳቲፈን። በዓል ሽረ እውን እንተረኤናዮ፣ ንጭፍራ ወያነ ሒኽ ኢሉ፣ ሒኽ ኢሉ ዝኣብዮም ግንባራት፣ ሰራዊት ኤርትራ መጺኡ ሃደሽደሽ ኣቢሉ፣ ክሳብ ቤተ መንግስቲ ኣዲስ ኣበባ ናጽነት ክጎናጽፍ ዝኸኣለ ሓይሊ ናይ ኤርትራ እዩ እሞ፣ እዚ ጥራይ ከይኣክል እውን፣ ድሕሪኡ እውን ኣብ ኢትዮጵያ ዝነብሩ ዝነበርኩም ሓፋሽ ህዝቢ ኤርትራ፣ ኣብ ዝኾነ ዝገብርዎ ዝነበሩ ወያነ፣ ምርጫ ድዩ፣ ካልእ ድዩ፣ ብፊተ መሪሕ ዝተሓጋገዝዎም ዝነበርኩም ኤርትራውያን እዮም። ስለምንታይ ነዚ በዓል ውዕለት ህዝቢ ኤርትራ እዚ ብኸምዚ ዓይነት ባርባራዊ ግፍዒ ክስጎግ ተደልዩ? ን30 ዓመት፣ 10 ዓመት፣ 40 ዓመት፣ 50 ዓመት ዘጥረይዎ ብሃፈጻማ ረሃጾም ኤርትራውያን ከም ዝገለጽክዮ ብፒጃማ ሳንቲም እውን ከየልዓልሉ ብባርባራዊ ግፍዒ ተባሪሮም ናብ ሃገሮም እሞ ስለምንታይ ክንድዚ ግፍዒ ዝኸደ ብጭፍራ ወያነ ኣብ ልዕሊ ህዝቢ ኤርትራ ተፈጺሙ ትብሊ ብቋንቋ ርድኢትኪ? ቅንኢ። ቅንኢ ማለት እኮ መድሃኒት ዘይብሉ ሕማም እዩ። ሕስድና እዩ። በቃ። ንሕና ኤርትራውያን ኣብ ዝኸደ እንኳን ኣብ ኢትዮጵያ ኣብ ካልእ ዓለም እንተኾነ ሰሪሕና ኢና ንበልዕ። ቀዳማይ ገሊጸልካ እየ። ንዓና ምስጓጎምሲ ንሕና ኤርትራውያን ደይኮናስ ኣዝዮም ብዙሓት ኢትዮጵያውያን ተጎዲኦም እዮም። ምኽንያቱ ኣብ ትሕቲ ሓደ ኤርትራዊስ ክንደይ ኢትዮጵያዊ ይሰርሕ ነይሩ? ተረዲእካ? ስለዚ እሳቶም በቃ እዚኦምሲ ኣብቲ ዓዶም፣ ንሕና ተሰከምቲ ኮይና ንነብር ነርናስ ሕጂ ካብ ዓድና መጺኦም ድዮም ሃብታማት ኮይኖም ኣብ ትሕቲኦም ክንነብር እምበር ኤርትራዊ ንዓኣቶም ዋላ ሓንቲ ነገር ኣይገበሮምን። ካብ መንግስትና ጀሚርካ ምረጽዎም ተባሂልና መሪጽና። ማንም ኣይመረጾምን። ማንም ኢትዮጵያዊ ኣይመረጾምን። እዚኦም ቆማላ እዚኦም ንዓና ክገዝኡና እዮም ዝብልዎም ነይሮም እምበር ከም መንግስቲ ርእዩ ዝተቐበሎም የለን። ኣነ ጎረቤተይ ነይረን ወያነ ኣትዮም ገለ መለ ገለ ምስ ኣነ ሕጂ ሽዑስ ጋሻ እየ ኣብቲ ዓዲ። ናጽነት ኣነሲ ናይ 5 ወርሒ መርዓት እየ ነይረ። ናጽነት ኤርትራ። እሶም እኳ ድሕሪ እዮም ኣትዮም ማለት እዩ። ሕጂ ጎረቤተይ ነይረን ዓባይ ሰበይቲ፣ ኣንቲ ዘውዲ ይብላኒ ብኣምሓርኛ ገይረን። እማማ፣ እነዚህ ወያኔ ወባ የጨረሳቸው ነው እንዴ የሚመስሉት? ውይ እማማ፣ ለምን ግፍ ያወራሉ? ሰብ እንዲዮም እዚኦም ናጽነት ኣምጺኦም። ኧረ እባክሽ ዝም በይ። እነዚህ ነው አሁን የሚመሩን? በስመ አብ። ዓሶ ዘጥቅዖም ጽማልያ እዮም ዝመስሉ ኢላቶም። ወባ የጨረሳቸው ነው የሚመስሉት ይለናል። ወባ በሽተኛ ይመስላሉ። እነዚህ ነው አሁን የሚገዙን? ኧረ ማማ፣ ግፍዒ ትዛረባ በጃኽ። ሰባት እዮም ክንደይ ተቓሊሶም ዝመጹ። እቲ ዘሕዝነካ ብኦም ምባኣስና ጥራሕ። ተረዲእካ ድዩ? ኣብቲ ናይ ድሬዳዋ ነይሩ፣ ናይ ኢሰፓ ኣዳራሽ ነይሩ ሲ፣ እንታይ ኢሎም ጽሕፉሎም ነይሮም መስለካ? እንዳልተበላበት እንዳልተጠጣበት የኢሰፓ ኣዳራሽ ፓንት ተሰጠበት ኢሎም ጽሕፉሎም ነይሮም ኣምሓሩ። ዋላ ኣነ፣ ዋላ እቲ ግጥሚ እየ ደይርስዖ ኣነ። ሽዑ ንሕና ንወያነ እንዲ ሕርቅ ክብል ሽዑ ኣነ። ዋንቲ እንታይ እዮም እዚኦም ዝብሉ ዘለዉ? መን እዩ ዝጽሕፎ? እቲ ህዝቢ። ብሕልፊ ንሕና ኸዓ ሃረርጌ ዝበሃል ዓዲ ኸዓ ብጭራሽ ድሕሪ ክንደይ ግዜ እዩ ናጻ ወጺኡ፣ እሱ ከማን ዕድመ ንህዝባዊ ግንባር። እዚ ክመጸኪ ዘይፈለጥክስ ንወያነ ትሕለቕሎም ነይርኪ። በቃ፣ ምኽንያቱ መንግስትና ተጎዝጒዞም ስለ ዝኣተዉ፣ ንሕና ከም ህዝባዊ ግንባር ኢና ንሪኦም። ካብኦም ፈሊናስ ወላ ሓንቲ ነገር ንሪኦ ነገር የለን። ብናይ ደም ምትእስሳር ዘለዎ ዝምድና ኢልኩም? ኩሉ ግዜ ግን እንታይ ኣይደኖ፣ እንታይ ዓሌቶም ድዩ ኮይንዎም፣ ኣነ ኣይርዳንን እዩ። ኣነ ጽቡቕ ዝገብር ወያነ ሪኤ ኣይፈልጥን እየ ኣነ። ኣይረኣኹን ፈጺመ። ብቸካ ስለምንታይ ሓሊፍሎም፣ ስለምንታይ ሰሪሖም ዝነብሩ፣ እሶም ከማን ተሰሪሖም እኮ ከማና ክረኽቡ እኮ እዮም። ግን ንስኻ ንኸይትሰርሕ ነቲ ዝሰርሕ እንድሕር ደኣ ክትቆርጾ ትደሊ ኾንካ ግን እንታይ እሞ? ኣነስ ናታቶም ነገርስ መግለጺ ይብለይን ዮናስ። ንኽትገልጾም ከማንሲ ኣዝዩ በቃ ቃላት እዩ ዝሓጽረካ። ካብቲ ኩሉ ኸኣ ደሓር ከማን እዞም ደቅና ምስ መጹ ቁሩብ እንዳጎበዙ ምስ ከዱ እቲ ናይ ዓድና ፍቕሪ ድዩ እቲ ኩሉ ነገር ምስ ረኣይዎ ከማን ይሕሽዎም እምበር ኣነ ተሰጒገ ምስ መጻኹ ብድሕረይ ድሕሪ 2 ወርሒ እዮም መጺኦም። በዓል ቤተይን ወደይን ማለት እዩ። ሓደ ወደይ እሱ እዩ። ድሕሪ ክንደይ? ድሕሪ 2 ወርሒ። ምስ ተሰጎግኪ ንስኽስ ድሕሪ 2 ወርሒ? እኩስ ድሕሪ 2 ወርሒ እዮም መጺኦም። ዝኸበርኩም ተኸታተልቲ ኤርትርያን ሜድያ ኔትወርክ፣ ብዙሓት ድማ ህይወትን ዘውድን ተቐዳመይቲ ቃለ መጠይቕ ምስ ተኻየደት፣ ብዙሓት ጉዳይ ናይ ዘውዲ ምስ ውሉዳ ድሕሪ ክንደይ እያ ተራኺባ፣ ብዝቐልጠፈ እዛ ካልኣይ ክፋል ክተካይድዋ ኣለኩም ኢልኩም፣ ድሮ እታ ክትሓቱላ ዝቐነኹም ሓንቲ ሕቶ እውን መሊሳታ ኣላ። ድሕሪ 2 ወርሒ ምስ በዓል ቤታን ነቲ ንኡስ ውሉዳን ክትራኸብ በቒዓ ማለት እዩ። ወዲ ክንደይ ነይሩ ሽዑ? ወዲ 6 ዓመት። ሕራይ፣ ብኣ ከለኺ ቀጽሊ። ሕጂ ተሰጒጎም ምስ መጹ ንሳቶም ደድሕረይ ማለት እዩ፣ ደቀምሓረ እዮም ኣትዮም። ኣነ ቅድሚኡ ኣትዮም ኣብ ዝበሉኒ ቦታ ዝኾነ ዓዲ ኣይተርፈንን እዩ ነይሩ። መንደፈራ ኣትዮም ተበሉኒ መንደፈራ ክኸይድ። በዚ ተራእዮም ተበሉ በዚ። ሕጂ ኣለዉ መጺኦም ይኾኑ ኢለ እምበር ከም ድመጹ ርግጸኛ ኣይኮንኩን። ምክንያቱ ቴሌፎን የለን፣ ድነግረካ ሰብ የለን። ግን መጺኦም ይኾኑ ጥራሕ ኢልና ኢና። ዋላ በዓል ቤታ ንትብለጽ ኣቶ ምስግና፣ ዋላ ኣነ፣ እቶም ኣቐዲምና ዝመጻና ወለዲ ሲ በቃ ፈቐዶ ኢና ንዘውር በቃ። ምስ ከዱ፣ ዋ፣ የለውን። በቃ ምስ ከድና፣ ምስ ሰኣናዮም፣ ኣነ፣ ዕድመ ንስድራና፣ ዕድመ ዓድና ስለ ዝኾነ፣ ዕድመ ንመንግስትና እምበር፣ ኣነ ብስርዓት ብገመድ እየ ከምዚ ተኣሲረ። ምክንያቱ ወደይ ህፃን እዩ። ዋላ ካብ ገዛይ ክወፅእ ከለኹ ከማን፣ ኣነ ወደይ ህፃን እዩ፣ እንተ ክትርሸን ድየ፣ እንተ ክእሰር ድየ፣ ወደይ ክወስድ እየ ዝበልክዎ ነቲ ዝወሰደኒ። ኣቲ የስኽ እምበይ እንታይ ማስ ወንጀል ሰሪሑ ኢሉኒ። እማ፣ ኣታ ኣነ ኸ እንታይ ወንጀል ሰሪሐ? ኣብ ምንታይ ውዒለ? እንታይ ሒዘ ኸ ረኺብካኒ? ሕለፍማ ዓኸ እየ ደልየ መፂኣኒ ኢሉኒ። ሰብኣየይ ጠጠው ኢሉ እንዳሃለወ ከሎ ንዓይ እዮም ሰጒጎምኒ። ወደይ ብድቅሱ። ክልተ ሰለስተ ግዜ ኣብ ዓራቱ ተመላሊሰ ክስዕሞ ደልየ፣ ከይበኽየኒ ፈሪሐ መጨረሻ እግሩ ስዒመዮ ወፂአ ካብ ገዛይ። ከምቲ ብቲ ቀዳማይ ክፋል ዝበልኪ። ድሕሪኡ ኣነ ምስ ተሰጎግኩ ግን፣ እዚኣ መሓዛይ እያ ትብለጽ፣ ሓደ ፋሚሊ ኢና፣ ሓደ ስድራ ኢና፣ ትብለጽ እያ ወሲዳቶ ንገዝኣ። ስጋዕ ተሰጒጎም ዝመጹ ማለት እዩ። ድሕሪኡ ከምቲ ቀዲማ ክትገልጸልካ ዝጸንሐት፣ ምስ ክልተ ደቃ ወደይ ኮይኖም፣ በዓል ቤተይ፣ እዚ ሓውና ንብለካ ታዲዮስ ኮይኖም፣ ንሳቶም ከኣ ተሰጒጎም መጺኦም። ዋላ ሽዑ ከማን ይብለኒ ሕጂ በዓል ገዛይ፣ ኣብቲ እስር ቤት ምስ ኣተና፣ ብመንገዲ ዓሰብ ስለ ትኸድኩምሲ፣ ስለ ትኸዱስ፣ ቆልዑ ስለ ዘይክእሉስ ደቅኹም ገዲፍኩም ኪዱ እዮም ተባሂሎም። ሕሰቦ፣ ኣደ የላን፣ ኣቦኻ ንበይኑ ክመጽእ። ሽዑ ምድረ ሰማይ ብኣውያት እያ ተገልቢጣ። ደቅና ሞይትና ኣይንገድፍን ኢና። ኣዴታቶም የለዋን፣ ገሊኦም ከኣ ኣቦታቶም የለውን። ኣይንተርፍን ኢና ምስ ተባህለ፣ ኪዱ ተባሂሎም ማለት እዩ። ድሕሪኡ ተሰጒጎም ኣትዮም ምስ ተባህለ፣ ደቀምሓረ ከይደ ረኺበዮም፣ ተተሓሒዝና መጺና ማለት እዩ። ብድሕሪኡ ቀሓውታ ዝበሃል ቦታ ተኻሪና፣ ኣብኡ ንነብር ነይርና። ሕጂ ትምህርቲ ኣዚለ፣ ካብ ኣዚለስ ንቐዳማይ ሓሊፉ ነይሩ። ቀልጢፍና ኢና ትምህርቲ ነእትዎም ኣብኡ፣ ትምህርቲ ቤት እትዎ ማለት እዩ። ሕጂ ምስ ኣተወ፣ ኣብ ኤርትራ? እወ፣ ኣብ ኤርትራ። ሕጂ እቲ ርእሶም ክንደይ ከም ተጨነቐ እዩ ክነግረካ። ሕጂ ምስ ከደ ትምህርቲ ውዒሉ ይመጽእ እሞ፣ "ማማ" እብለኒ። "ኣቤት?" "እቲኣ መምህርናሲ፣ ሎማዓንቲሲ እቲኦም ኣቆልዑት ኣምቸ ክብሉኒ ሰሚዓስ ብኣምሓርኛ ኣዛሪባትኒ" ኢሉኒ ማለት እዩ። ዋላ ኣብ ኢትዮጵያ ከለና፣ ዋላ ንሕና፣ ዋላ እንዳ ምስግና ትግርኛ ኢና ንዛረብ። ደቅና እውን ትግርኛ ኢና ነዛርቦም። ደሓር፣ "ውይ፣ ኣምቸ ድያ እሳኸ? እሞ እንታይ ደኣ ኢልካያ?" ብሎ። "ብትግርኛ መሊሰላ" ብለኒ። "ሓቡየ፣ ንምንታይ ደኣ ብትግርኛ መሊስካላ? ቋንቋ እንድዩ፣ ብኣምሓርኛ ደይትምልሰላ?" ኢለ። "ሄ ማማ፣ ዘይፈለጥክያ?" ኢሉኒ። "እሂ" ተበልኩ፣ "እሳ ካብ ኣምሓርኛ ክምልሰላ እሞ ክትሰጎኒ ካብዚ ዓዲ" ኢሉኒ። ኢኸ? ማዕረ ክንደይ ስነ ኣእምራዊ። ብእውነት ኣነ ሸባኽ እየ በቃ። ዋ፣ ዓድና እንድዩ እዚ። ሓበነይ፣ ካብዚ ደኣ መን ክሰጎና ኢለዮ። ኣነ ማማ፣ ካብ ተሰጒጎምና ሕጂ ከበይ ክንከይድ ኢሉኒ። ኣበይ ንኸይድ? ድሕሪ ሰጒጎምናስ ኣበይ ንኸይድ? ኢሉ። ኣዝዩ ዝገርም እዩ። ዝኸበርኩምን ዝኸበርክን ተኸታተልቲ ኤርትርያን ሜድያ ኔትወርክ፣ ዕላልና እናቐጸለ እዩ። ኣዝዩ ዝገርም ፍጻሜታት ናይ ታሪኽ እዩ። ኣይኮነን ውሉድካ ካብ ኣብራክካ ዝወጸ ገዲፍካ ክትመጽእ፣ ገንዘብካ እውን ኣብ ገዛ ዓጺኻዮ ዝኸድካ፣ ልብኻ ንድሕሬኻ እዩ ዝተርፍ። ኤርትራዊ ግን ነዚ ኩሉ ክኢሉ እዩ ነዚ ታሪኽ ክሳብ ሕጂ እውን ሒዝዎ ጸኒሑ። ጭፍራ ወያነ ኣብቲ እዋንቲ ንመሪሕነት መንግስቲ ኤርትራ ዘሕረቐት መሲልዋ እያ እምበር፣ በቲ ንክፍኣትና ኢላ ዝገበረቶ መጸበቒና እዩ እውን ኮይኑ ንዓና ንህዝቢ ኤርትራ። በቶም እተሰጉ ምሁራት ረኺብና፣ ሓካይም ረኺብና፣ ንኤርትራ ዝኾኑ ዜጋታት ኢና ረኺብና መሊስና። ኣብቲ ርእሲ ሓይልና ሓይሊ ኢና ወሲኽና። ወያነ ግን ንክፍኣትና እዩ ሓሲባቶ፣ ንዓና ግን መጸበቒና ኮይኑ ማለት እዩ። ብኣንጻር ናይዚ ግን መዋእሎም ዘጥረይዎ፣ ጨቖቕ ኢሎም ዘጥረይዎ ንብረቶም፣ ናይ 30፣ ናይ 40፣ 50 ዓመት ንብረቶም ዘጥረዩ ገዲፎሞ ምስ መጹ፣ ህንጻታቶም ምስ ገደፉ፣ ኣውቶቡሳቶም ገዲፎም ዝመጹ፣ ኣብዚ ምስ መጹ ኣይ ወርሒ ኣይ ክልተ ወርሒ ዝሞቱ፣ ብስንባደን ብጓሂን ዝሞቱ ብዙሓት ኣቦታት ከም ዘለዉ እውን ብጭብጣዊ ሓቂ ክገልጸልኩም እፈቱ ማለት እዩ። ዘውዲ፣ ኣብ ክንምለሰኪ ኢና ጽንሕ ኢልና፣ ሕጂ ናብ ትብለጽ ኣስመላሽ ክምለስ። ዓንተወይ ዝተንከፈትና ነጥቢ እንታይ ኢሉ? ነዛ ሓንቲ ስድራ ክወስዱ ሽዱሽተ ሸውዓተ ክኸውን ወተሃደራት ናብቲ ገዛ ይመጹ ኢልኪ። እዚ እንዳ ጸጥታ ቦታ ኣይኮነን፣ እንዳ ወተሃደር ቦታ ኣይኮነን፣ እንዳ ኮማንዶ ቦታ ኣይኮነን። ስለምንታይ ንትማል ፈታዊኻ ዝነበረ ህዝቢ ብክንድዚ ደርጓዕጓዕ ወተሃደራት መጺኻ እንዳፈራራሕኻ ክሰጎ ናይ ምህቃን ስጉምቲ ተወሲዱ ኣብቲ እዋን ትብሊ ብጭፍራ ወያነ? ኣነ ፍርሒ እየ ዝብሎ። ብጣዕሚ እዮም ዝፈርሑ። ኤርትራዊ ክበሃል ብጣዕሚ እዩ ዘፍርሖም። እምበር ንሕናስ ኣንስቲ፣ ቆልዑ፣ ዋላ እዞም ሰብኡትና ከማንሲ ወላ ሓንቲ መሳርያ ዝበሃል ነገርሲ ኣብ ገዛናስ ኣይሓዝናዮን ከማን። ማንም ኤርትራውስ መሳርያ ሒዙ እዩ ገዝኡ። ምናልባት ከምኡ ሓሳባት እንተነይርዎም ኮይኑ ኣይደኖ። ግን ወላ ሓደ ሰብ የለን። ሕጂ ንሕና መጀመርያ ምስ ተታሓዙ በዓል ምስግና ምሸት ንጎ ድሓዝዎም፣ ምሸት ገገዛኹም ሲ መሳርያ ኣምፁ ናይ ግድን ኢሎሞም። ሕጂ ሒዞሞም እቶም ወታደራት ገገዝኦም ኣምፂኦም። መሳርያ ኸ የለን? መሳርያ የብልናን። ዝኸበርኩም ተኸታተልትና፣ ምስግና ትብሎ ዘላ በዓል ቤታ እዩ ንትብለፅ፣ ቀፅሊ ትብለፅ። ኣዎ፣ ሕጂ ምስ መፀ እሱ ከዓ ኣምፁ ፈትሹ ኣብ ገዛ። ሕጂ ሒዞሞ ምስ መፁ ምሸት ዝከረና ሰዓት 7 ከባቢ እዩ መፂና። ምስ መፁ ኣብ መሳርያ፣ ዋ መሳርያ እሞ የብልናን፣ ኣብኡ ከለና ነጊርናኩም ኢና ኣብቲ እስር ቤት። መሳርያ እሞ ኣይሓዝናን። ፈትሹ ኣብ ገዛ ተደሊኹም። እንተፈቲሽኩም ክትረኽቡ ኮንኩም መሳርያ ከዓ ፈትሹ። ሕጂ በል ሕራይ ኢሎም ኣምፂኦሞ ከምስሉ ክወስድዎ ኢሎም ምስ መፁ እሱ ከዓ ሓደ ሓደ ምኽንያቱ በታ ዝነበረ እዩ ከይዱ። ክዳኑ ክትሕዝ ኢሉ ገዛ ምስ ተመልሰ ገዛ እሞ ኣይትኣቱን ኢኻ ኢሎሞ። ገዛይ እኮ እዩ ኢልዎም። እዚኣ ዘረባ እዚኣ መሊስሎም። ገዛይ እኮ እዩ ኢልዎም። ገዛኸማ ንፈልጥ እንዲና ግን ንዓ ኺድ። ከማን ተመሊሱሲ ኣቑሑት ክሕዝ ኣይከኣለን። በታ ተዛረቦ ብኣ ገይሮም በቃ ኣምፂኦሞ በቃ በታ መጀመርያ ዙርያ ብዝኸድዋ እዮም ከይዶም። በታ ተኸዲንዋ ነበረ በዓል ቤት ክትሰጒጉ። በቃ ድሓር ኖ ከ ወጋሕታ እዮም ዝመፁኻ። ከም ሰራቒ ጥራሕ ይኸውን ዝመፀካ። ንሕና ሲ ሕጋውያን ኢና። ውፁ። ኣይደለናኩምን። ምሽ ሕብሪ ዓይንኹም ኢሎምና። ኣይደለናኩም ውፁ ተኢሎምና እኮ ኣውቶቡስ የዳልውልና ሓቢሮም ከዓ ወስዱና ከይፈላለዩ። ግን ክፍኣት ቀዳይ ነገር ክንጉሂ ክንሓዝን ማለት እዩ እምበር ዋላ ሓንቲ ካልእ ደኣ እሞኒ ተራኺብና እኮ ዜርና ዜርና ኣምላኽ እኮ ኣራኺብናስ ኣብዚ ከማን በቂዕና ንሕድ ድሕሪ 23 ዓመት ማለት እዩ። እቶም ዝሞቱ ይሕዝኑና፣ እቶም ኣሕዋትና ምሳና ከምዚ ዘይተዛረቡ ወይ ከምዚ ዘይሰምዑ። ናይ ወያነስ ተገልቢጣቶም እንዲ ዓለም። ሕጂ ከዓሲ እሳቶም የጉሄና ዘይሰምዑ እምበር ንሕና ኣብዚ በፂሕናስ እዚ ከማን ርኢና ተመስገን ኣምላኽ ኢና ንብሎ ንፈጣሪ ኣብዚ ደብፅሓና። ስለዚ እቲ ፍርሒ ጥራሕ እዩ ከምኡ ዝገብሮም እየ ዝብል ኣነ። ካልእ ደኣ ዋላ ሓንቲ እንተይ ጌርና ንሕና ሰሪሕና ንኣቱ ሰሪሕና ንብልዕ ኢና። ሕማቕ ኤርትራዊ የለን። ኩሉ ሃፍታም እዩ። እቲ ድዋ ሓንቲ ሓንቲ ደረጃ ከማን ተወሓደ ታክሲ ኣለዎ፣ ገዛ ኣለዎ። ኩሉ ኤርትራዊ ዘይነበሮ ኣይነበረን። ቅድም ቅድም እቲ ንብረት ክኸውን ይኽእል እዩ፣ ንኽወርሱ ከይኮነ። ኣብ ርእሲኡ ከዓ እዚኦም ሕጂ ዝነበሩ ናይ ሕጂ ምስግና ናይ ኣብ ናይ ኤርትራ ኮሚኒቲ እወ ኣብኡ ኣቦ መንበር እዩ ነይሩ። ስለምንታይ ኣቦና ትሰጉዎ ኢልዎም እቲ ወድና። ኣቦኻ እሞ ንሻዕብያ ገንዘብ ከረክብ ተረኺቡ፣ ክህብ ተረኺቡ ኢልዎ። ኣቦይ ከምኡ ይገብርኒ ኢልዎም። እንታይ ከደ ከሎ እዩ እቲ ካድረ ከምኡ ዝብሎ? እቲ ወዲ 10 ዓመት ወዲ እወ፣ ሕጂ እቲ ሰብ፣ ኣንታ እዚ ቆልዓስ ከእስረና ይብሎ እቲ ሰብ፣ እንዳኸዱ እዮም ሕጂ መገዲ ባጽዕ ሓሰብ እንዳወሰድዎ እዮም ከምኡ ዝብል። ኣቦይ ከምኡ ይገብርኒ። ኣቦኻ እሞ ንሻዕብያ ገንዘብ ኣዋፂ ክህብሲ ተረኺቡ ኢሎሞ። ሓሶት። ደይኮነ፣ ደየለ። ግን ከምቲ እሶም ዝሓሰብዎ ውዒሉ ሓዲሩ ግን እቲ ሓቂ ይመጽእ እንዲ ድሓር እቲ ህዝቢ መጀመርያ ኣሚንዎም። ኣብቲ ሰብኣይን ሰበይትን እቶም ሰብ ምስ ሰጎጎም ግን ኣብቶም ቆልዑን ኣንስትን ክወስዱ ምስ ረኣይዎም ግን እቶም ዓዲ ሰንቢዶም። ባ፣ ነቲኦም ሲ ሕራይ ከምዚ ክገብሩ ተረኺቦም ኢልኩም ሰጒኩሞ። ሰበይትን ቆልዑን ደኣ ስለምንታይ ሕጂ ተላዒሎም? ሽዑ እቲ ኣምሓራ ክኣምንዎም ክኢሉ። እንዴ፣ እዚኦም እውን እነዚ ሌቦች ክብሎም ጀሚሮም። ንሕና ዝመሰለና ከምዚ ገይሮም ኣታሊሎምና። ሰበይትን ቆልዑን ደኣ ስለምንታይ ይኸዱ? እውይ፣ በቃ እቶም ሽዑ፣ እቶም ኣምሓራ ከማን ኣይደገፍዎን መጀመርያ። ካብኡ ሕጂ እቲ ናታቶም ክስታይ ክትገልጾ ኣይትኽእልን ኢኻ ብሓጺሩ። እቲ ቅንኢ ነይርዎም። ስለምንታይ ኤርትራዊ ሃፍቲሙ? ስለምንታይ ኤርትራዊ ኣለዎ? ንሕና ከዓ ተወሳኽና ከም ዘለና ኮይና ንኸይድ ኢና፣ ትሕት ኢልና ስነ ስርዓት ጌርና ንኸይድ ሰባት ኢና። ሓፍሓፍ ንብል ሰባት ድማ ኣይኮንናን። እታ እንጀራናስ ትሒትና ንኸይድ ሰባት ኢና ነይርና። ነንሕድሕድና ንተሓጋገዝ፣ ከምኡ ዓይነት ሰብ ኢና ነይርና። ትብለጹ እንዲ ረዳዊ ነይርኪ? ኣዎ፣ ኣነ ማዕሞተ ብሓዳር ተመርዕየ ካብዚ ከይደ። ስለዚ ከመይ እየ ክብል ዝኽእል ካልእ ወላ ሓንቲ? ወያነስ ቅንእን ሕስድናን ፍርሒ ኸዓ። ፍርሒ ኣለዎም። ኣብ ኤርትራ ብጣዕሚ እዮም ዝፈርሑ። ኣብ ህዝቢ ኤርትራ? ኤርትራዊ ክበሃል፣ ምኽንያቱስ ንንእሽተይ ቆልዓ ኮማንዶ ዝብለካ ተኾይኑሲ፣ ኮማንዶ ማለት እሶምሲ ኣይፈልጥዎን እዮም እኳ፣ እቶም ደቅና ገና ህፃውንቲ ቆልዑ እዮም። ሕጂሲ ከመይ ገይሩ እዩ ወዲ 10 ዓመት ኮማንዶ ክኸውን ዝኽእል? ወዲ 8 ዓመት ከመይ ገይሩ፣ ወዲ 3 ዓመት፣ ወዲ 6 ዓመትሲ ኮማንዶ? እንታይ ማለት እዩ ኮማንዶ? ፈልጥዎ ድዮም ከ ንምዃኑ? ስለዚ ፈራሓት፣ ኣብ ኤርትራ ዘለዎም ፍርሒ ከምቲ ዝበለቶ ዘውድእ ቅንእን ካልእ ዋላ ሓንቲ። ኤርትራዊ ስለምንታይ ሃፍተመ? ኤርትራዊ ስለምንታይ ከም ዝኾነ እንተደይ ኮይኑ፣ ነቲ ንብረት ንኽወርሱ ድዮም ከምኡ ዝገብሩ ነይሮም? I don't know። ስለዚ ከምቲ ዝበልናካ ንብረትና፣ ገዛና፣ ሓንቲ ነገር ከይልዓልና መጺና እብለካ። ኣዝዩ ዝገርም ፍጻሜ ታሪኽ እዩ ትብለጽ ኣስመላሽ። ዝኸበርኩምን ዝኸበርክንን ተኸታተልቲ ኤርትርያን ሜድያ ኔትወርክ፣ ምስ ትብለጽ ኣስመላሽ መቐጸልታ ክፋል ኣብቲ ዝመጽእ እዋን ክንገብረልኩም ኢና። ገና እዚ ዓሚዩቕ ታሪኽ ክንበጽሖ ኢና፣ ክንብርብሮ ኢና። ናብ ናይ መወዳእታ ሕቶና ድማ ናብ ዘውዲ ገብረስላሴ ተመሊሰ ኣለኹ። ዘውዲ፣ ናይ መወዳእታ ሕቶና እውን ሎሚ ምሳኺ እውን ሳልሳይ ናይ መወዳእታን ክፋል ኣብ ዝመጽእ ምስ ትብለጽ ሒዝና ክንመጽእ ኢና። ኣብ ናይ ሎሚ ግን ናይ መወዳእታ ሕቶና እንታይ እያ? ድሕሪ እቲ ኩሉ ኣብ ኢትዮጵያ ዝተኻየደ ህዝባዊ ማዕበል፣ ነዚ ከምዚ ዓይነት ባርባራዊ ግፍዒ ኣብ ልዕሊ ህዝቢ ኤርትራ ዝገበረት ጭፍራ ወያነ፣ በቲ ደሓር ዝመጸ ማዕበላዊ ለውጢ ናይ ህዝብታት ኢትዮጵያ፣ ካብ ቤተ መንግስቲ ኣዲስ ኣበባ ተሰጒጓ፣ ህድማ ሓዊሳ ናብ መቐለ ተሸጒጣ፣ ኣብዚ እዋንዚ ክባን ዕጽዋን ክትብል ትውዕል ኣላ። ምስቲ ኩሉ ኣብ ልዕሌኽን ዝወረደ ግፍዕታት እናዘከርኪ፣ ሎሚ ወያነ ከምዚ ረኺባ ክትርእያ ከለኺ፣ ነዚ ፍጻሜታት እዚ ምስቲ ዘጋጠመ ቀዲሙ ግፍዕታት ኣብ ልዕሌኹም ብኸመይ ተጋናዝብዮ? ምስዚ ሕጂ እውን ወያነ ረኺባቶ ዘላ ሽግርን መከራን። መወዳእታ። ምስ ናና ክወዳደር ኣይክእልን እዩ ብዝኾነ መለክዒ። ምኽንያቱ ንሕና ዘይግባኣና ኢና ረኺብና፣ ዘይኢድና። ሰብ ዘይኢዱ ረኺቡ ምሽ ይበሃል? ዋይ፣ እዚ ክስቶስ ዘይኢዱ ረኺቡ፣ ከምዚ እኳ ዘይኮነ እንዲ ድበሃል። ንሕና ኸዓ መንግስትና፣ ህዝብና፣ ኩላህና ዘይኢድና ኢና ረኺብና። ምኽንያቱ ንሕና ካብ ቀደም ኣትሒዝና መዕቆብቶም፣ መብልዒ እንጀርኦም፣ ሓደርኩም ኢሎምና፣ ከይተደረረ ዝኸይድ ትግራዋይ የለን። ምኽንያቱ ትግርኛ ተዛረብቲ እዮም፣ ብሕልፊ እኳ ደኣ ንሪኦም ንዓኣቶም። ስለዚ እዚ ኩሉ ግፍዒ ብልዕሌና ዝፈጸምዎ ባዕላቶም ዝኳዓትዋ ጉድጓድ ኣትዮም ኣለዉ። ኩሉ ግዜ ኸዓ ዝኳዓትካዮ ጉድጓድ ባዕልኻ ኢኻ ትኣትዋ። ሰብሲ እንድሕር ካባኻ ዝነውሕ ኮይነ ኣነ፣ ወይ ከዓ እንድሕር ካባኻ በሊጸ እንድሕር ዝሰርሕ ኮይነ፣ ዋ፣ ዘውዲ ከመይ ገይራ ሰሪሓ እስኪ ክሰርሕ እየ ዲኻ ክትብል ዘለካ፣ ዋላ ንዘውዲ ሳስካላ ስካላ ገይረ ክቆርጻ እግሪ ኢኻ ትብለኒ። ወያነ እሱ እዩ ስርሖም። ምስቲ ንዓና ዝገበሮ ግፍዒ ግን ኣይወዳደርን እዩ። ኣይዳረግን ኢልኪ። ኣይዳረግን። ግን ኣብዚ እዋን እዚ ወያነ ኣብ ታኼላ ጥፍኣት እያ ኣትያ ዘላ። ብገዛ ኢዳ። መን ተንኪፍዎም እሞ? መን ተንኪፍዎም? ድሕሪኡ እኮ፣ ድሕሪ እቲ ኩሉ ዝገበሮ ነገር እኮ፣ 20 ገለን ዓመት እኮ ንሕና ተፈሪድና ከሎ፣ ባድመ ኩን ዶብና ኩን ፍሉጥ ከሎ እኮ፣ 20 ገለን ዓመት እኮ መንግስቲ ተጸቢዩ እኮ እዩ። መን ተንኪፍዎም ድዩ? ኣትዩ ኣብ መቐለ ኹን ዓድዋ ኹን መን ኣትዩ ንወያነ ተንኪፎም? ብገዛ ኢዶም ግን እታ ናይ መወዳእቶም ኣኺላ ማለት እዩ። ሕጂ ኸዓ ንሞቶ ክትስእ ኣይክእልን እዩ። ከምቲ ብሓደ ኣጋጣሚ ኣብ ናይ ኣሜሪካ ድዩ ክቡር ፕሬዚደንት ኢሳያስ ዝበሎ፣ ነፍሲ ይምሓር ጥራሕ ኢኻ ትብሎም ንዖም። እዚ ኩሉ ኮይና እውን ሕጂ ንኤርትራ ትፍክር ኣላ ኢልኪ። ትፍክር ኣላ። እሞ ስማዕ እንዶ፣ ሰብ እኮ ክሳዕ ዝመውት ኣብ ጉድጓድ እኮ እዩ ዝዛረብ። መልሓስ መን ዶ ውዳይ? ንኤርትራ ከምዚ ከምዚ። በቃ፣ ወያነ ኸዓ መልሓሶም ድላዮም ክዛረቡሉ እዮም። ድላዮም። ምኽንያቱ፣ ከምቲ ንዓና ክንመጽእ ከለና ንሕናሲ፣ መልሰካ ንድሕሪት፣ ክንመጽእ ከለናሲ፣ ኣነ ብሕልፊ ኣነ ከም ዘውዲ ድላየይ ዝጻረፍ ነይረ ኣብቲ ኣውቶቡስ። ምኽንያቱ ንዓደይ ክመጽእ ኢለ ከይሓሰብኩን። ኣብ ዝኾነ እስር ቤት ክንኣቱ ኢና፣ ክንርሸን ኢና፣ ስለ ተዛሪበ ዘይመውት ዝዓይነቱ እዩ። ሳዋ እንዳበለ ይምጽእኒ እቲ ወያነ ንዓይ። ኣቲ እስኹማ ብስሩ ሳዋ ኢኺ ሰክሪታር ናይ ኢሳያስ ኣፈወርቂ፣ ከምዚ እዩ ዝብለኒ። ስለዚ ድላየይ ተዛሪበ ኣነ። ክሳዕ ማዕረ መንግስትኹም ሕጂ መንግስቲ ንህዝቢ ኢትዮጵያ ወይ ከዓ መንግስቲ ኢትዮጵያ ኢኹም ተገልግሉ ነይርኩም ኢሉ ኣይቅበለኩምን ኢልና ሕሞራ ክንበጽሕ ከለና። ሽዑ ቁሩብ ንዓድና ኢና እምበር ኢልና ቁሩብ ጠርጢርና ማለት እዩ። ኣብቲ እዋን እቲ። ኣብዚ እዋን እዚ ግን ወያነ ኣብ ኣፈፌት ጥፍኣት እናሃለወት እወ። ንህዝቢ ኤርትራን ኤርትራን ከተንበርክኽ ትጽዕር ኣላ። ብየናይ ኣጋር ብየናይ ኣሰጋጋሪ እሞ? የለን፣ በቃ ተቆረጸ እግሩ ዶ ብእግሩ ክኸይድ ይኽእል እዩ? እግርኻ ክልቲኤን እንተተቆሪጸንሲ ዋላ ባምቡላ ግበረለን ትጎይ ትኽእል? ኣይትኽእልን ኢኻ። መን ከም እግርኻ? መን ከምቲ ተፈጥሮኣዊ? ንሳቶም ግን ተፈጥሮኦም ኩሉ መይቱ እዩ ሕጂ። ወያነ ኣነ ኣላ ኢለ ኣይሓስብን እየ። ክትህድድ ትኽእል እያ። ንዘረባኻ መን ከሊእዋ? ንዝርግሑ ተጋሩ ኢና በሃልቲ ስቕ ኢሎም። ናይ ተስፋ ቁርጸት እዩ እዚ። ከምዞም ሕጂ ኣብ ደደቢት ኣለዉ፣ ብማስትሽ ድዮም ኣጣቢቖሞ ዋላ እታ ሽሙ ኣይፈልጥን እየ። ኣነ ካብታ ስደደይቲ ኣሎ ሓደ ኣብቲ ደደቢት ክዛረብ ዝውዕል። ንዕኡ ኣነ ደደብ ጥራሕ እየ ዝብሎ ብኣምሓርኛ። ስለዚ ሕጂ ኸ ምሽ ኣለካ ሰብ እኮ ንእሽተይ በቃ ኣብ ከምዚ በጺሕና ኣለና። ንምንታይ ከ ነቲ ህዝቦም ደይሓስብሉ የናስ? ንሕና እኮ ኣይትንክፉናን እንድዮም። ናባናስ ኣሰርና እንድዮም ደይትንክፉ። ነቲ ህዝቦም ከ፣ ነቲ ናቶም ከ? ሰብ እንድሕር ስኻ ንህዝብኻ ፈሪድካሲ ንኻልእ ዳሞ እንታይ ክትደግም ኢኻ ዳሞ? ንህዝቦም እዮም ፈሪዶሞ እኮ። ኣለና እንዳበሉ፣ በቲ ገንዘብ እንዳመሸቱ፣ በቲ ናይ ኤርትራዊ ንብረት እንዳገበቱ፣ ከምዚ ክትብሎ ጸንሐት እዩ እኮ። ንዓና እኮ ንብረትና እዮም ደልዮም፣ ገንዘብና እዮም ደልዮም። ሰብኡት ተኾይኖም ደኣኒ ኤርትራውያን ኣብኡ ከለና ጦርነት ኣዊጆም ደይገድፉና ደኣ። ስረ ተላቶም ኮይና። ግን ስረ የላን፣ ኩሉ ሻዕ ፍቱሓት ስረ እዮም። ከምኡ ኢለ እየ ዝገልጾም ኣነ። ሰብኡት እንድሕር ኮይኖም ንዓና ንኤርትራውያን ኣብኣ ከለና ጦርነት ደይእውጀላ ደኣ ንኤርትራ ተኾይኖም ናይ ደኣ ድሰጉና ደኣ። ሂ እንታይ ከይንገብሮም? ንፍላ ሓንቲ ንገብር ኢና ንሕና? ምሽ ኤርትራ ወሎ ይገልጹና ምሽ? ምሁራት ኮይኖም ዓዲ ክመርሑ ይክእሉን እዮም። እዚ ናይ ስኩኒስ ስራሕ ግን ምሽ ይብሉና ምሽ? ንሕና ስኩኒሳት ጥራሕ ኣይኮናን። ሓሪፋት ኢና ኸኣ ኣውዲቕና ኢና ንዘብጥ። እዚ ክፈልጦ ኣለዎ። ኩሉ ዝኾነ ትግርኛ ተዛራባይ እቲ ናታቶም ረሳሕ ዘረባ ክደግሞ ይደልየ። ምክንያቱ ኤርትራውያን ከምኡ ኣይኮናን። ኣብ ጸርፊ ንኣምን ኣይኮናን። ኣብ ግብሪ ኢና ንኣምን ንሕና። እቲ ኩሉ ዝሓለፈ ግፍዕታት እውን ስለ ዝረኣየክን ዘሎ ኢኽን። ስለ ዝረኣየና፣ ግን እቲ ሓደ ከሐጉሰካ ዝኽእል ግን ትርእየና ኣለኻ ዶ? ክንጽብቕ። በቃ ዓድና ኢና ዘለና። ዘናጣት፣ በቃ ጽቡቕ ንኽደን፣ ጽቡቕ ንበልዕ፣ ደቅና ጽቡቕ ኣምሂርና፣ ጽቡቕ፣ በቃ ኣብዚ ደረጃ እዚ በጺሕና። እሶም ግን ኣይሓሰብዎን ነይሮም፣ ከጨናንቕዎ ነዛ ዓዲ። በቃ በትን በትን ህዝቢ ሰጒጎም ሰጒጎም፣ ምስ መንግስቶም ከዓ ዋላ ሓንቲ ነገር የብሉን። ኣብኣ ይጨቃጨቁ። ወይ ከዓ ከምዚ ናይ ትማሊ ሮኬት ዝሰደደቶ፣ ሮኬት ሰዲዳ ከዓ ክትጥጥቐና። እዛ ዓድና ግን ዓዲ ስውኣትን ዓዲ ቅድስቲ ድንግል ማርያምን እዩ። ማንም ኣይተንክፈናን እዩ። ኣነ ከም ዘውዲ እሱ እየ ዝኣምን ኣነ። ሕጅም ንዘለኣለምን። እንኳን ሕጂ ብዛ ዓዲ ኮይነ ተጠሊዐ ዝዛረብ፣ ኣብቲ ዓዶም ከማ ፈሪሕና ኣይንፈልጥን ኢና። ኤርትራዊ ኣይፈርሕን እዩ። ሓቂ ስለ ዝሓዘ። ሓቂ ዝሓዘ ፈርሕ ድዩ? ዮናስ፣ ሓቂ ስለ ዝሓዝካ እኮ ትዛረብ ኣለኻ። ስለዚ ዘይድገም ዘረባ ኣይንዛረብን ኢና። ሓቂ ስለ ዝሓዝና ኸኣ ትኽ ኢልና ኢና ንኸይድ። ኣፍ ልብና ነፊሕና። ኣይሰረቕቲ፣ ኣይሓሰውቲ፣ ዘይገንዘብና ኣይንደሊ፣ ዘይገንዘብና ኣይንበልዕ። ሕጂ ኸኣ እዛ ብርኽቲ ዓድና፣ እቲ ብሩኽ መንግስትና ተቐቢሉና ኣሎ። ህዝብና ኣዝየ ከመስግኖ ዝደሊ፣ እዚኦም ክንደይ ጽቡቕ ዝለመዱ፣ ከምዚ ገይሩ ኣምጺእዎም ኢሎም ንዓና ዝተገበረልና ኣብ ህይወተይ ሙሉእ ኣይርስዖን እየ። ጎጎ ክህባና ክብላ ተፈግያት ሓፍትና ኣላ። ብፊኒስትራ ኣብ መኪና ከምዚ ክህባና ተፈግያ ርእሳ። ንሕና ብእምኒ ኣይኮናን፣ ብጎጎ ኢና ንሕና ንፋጋእ። ብፍቕሪ ማለት እዩ። ስለዚ ከምዚ ኮይኑ ዓድና ተቐቢልና፣ ሽዑ ከምኡ ምስ በለኒ እንታይ ኢለ ኣነ፣ መንግስትኹም ሕጂ ኣይቅበለኩምን እዩ ምስ በለኒ፣ ኣታ ኣመንኻ ሽምካ መጎጎ ዳ ከይትመስለካ እምበር፣ ድሽ ጌርካ እስኪ ርኣየና ከመይ ጌርና ከም ትቕበለና መንግስትና እየ ኢለዮ። እንዳተሰጎግካ? እንዳተሰጎግና ኣብቲ ኣውቶቡስ ከለኹ፣ ኣይቅበለኩምን እዩ ሕጂ ኢሉኒ። ኣታ መጎጎ ዳ ከይትመስለካ ኣብ ልዕሊ ገዛ ተሰቒላ ትፈልጣ ዲኻ እታ ድሽ ትበሃል? ብኡ ጌርካ ርኣየና፣ መንግስትናስ ከም ሓደ መንግስቲ እዩ ዝቕበለና ኢለዮ። ኣብቲ እዋን? ኣብታ ሽዓ ሰዓት፣ ኣብታ ዝመጻላ ዝነበርኩ ሰዓት፣ ኣለዋ ምሳይ ዝመጻ። ብጽብቕቲ ነጥቢ እውን ክንዛዝማ ኢና። መቐጸልታ ስለ ንገብረላ እዚኣ፣ ዝኸበርኩም ተኸታተልቲ ኤርትርያን ሜድያ ኔትወርክ፣ ኣብ ኣንጠልጣሊት ሓሳብ ኮላ ንዘውዲ ገብረስላሰ ተኪኤ ኣቋሪጽናያ ኣለና። መቐጸልቱ ኣብቲ ዝመጽእ ድሕሪ ሓጺር ግዜ ክንምለሰኩም ኢና። ድሕሪ ነዊሕ ከይትመጹና እውን ክትብሉና ቀኒኹም ኢኹም። ኣብቲ ዝሓለፈ ምስ ዘውድን ህይወትን ዝገበርናዮ ቃለ መጠይቕ፣ ቀልጥፉ ምትእስሳር ሓሳባት ክጥዕመና ኣዝዩ ኣስደሚሙና ዘሎ እዚ ፍጻሜ ታሪኽ ኢልኩም፣ ልክዕ ድማ ኣብ ድሕሪ ሰለስተ ቅነ ኢና ተመሊስናኩም ዘለና። እሞ ዘውዲ ገብረስላሰ ተኪኤ ከምኡ ድማ ትብለጽ ኣስመላሽ በይን ናይ ሎሚ ዕዱማትና ኮይንክን፣ ነቲ ኣብ ልዕሌኽንን ኣብ ልዕሊ ኩሉ ህዝቢ ኤርትራ ኣብ ኢትዮጵያ ዝነብር ዝነበረ ዘጋጠመ ባርባራዊ ግፍዒ ብጭፍራ ወያነ ዝተፈጸመን ከተዘንትዋሉ ምብቃዕኽን፣ ሎሚ እውን ብኻልኣይ ክፋል ኣብዚ ምርኻብና፣ ከምኡ ድማ ትብለጽ ብቐዳማይ ክፋል ኣዚና ነመስግነክን ብስም ኩሎም ተኸታተልቲ። ዝኸበርኩም ተኸታተልቲ ኤርትርያን ሜድያ ኔትወርክ፣ ኣብቲ ዝኸደ ቀዳማይ ክፋል ናይ ዘውድን ናይ ህይወትን ተኸታቲልኩም ክትብዎ ዝቐኒኹም ብጣዕሚ ንልቢ ዝትንክፍ ሃነጽቲ ሓሳባትን ርእይቶታትን፣ ኣለበምቲ ሓሳባትን ድማ ብጣዕሚ ኢና ነመስግነኩም። ኤርትራዊ ማዕረ ክንደይ ከም ዝግደስ በዚ ትብዎ ዘለኹም ርእይቶታት ኣረጋጊጽና ኣለና። ዘውድን ህይወትን ድማ በብዘለዎ በቲ ትብዎን ዘለኹም ርእይቶታት ኣመስጊነን እየን። ብሕጂ እውን ንትቡና ርእይቶታት ብኽብሪ ብልቢ ኢና ክንቅበሎ ድልዋት ድማ ኣለና። ስለዚ ግዜ ንዘይምንዋሕ ናይ ሎሚ በዚ ክንዛዝም ኢና። መቐጸልቱ ምስ ትብለጽን ዘውድን ኣብ ዝመጽእ፣ ምስ ትብለጽ ካልኣይ ክፋል፣ ምስ ዘውዲ ድማ ሳልሳይ ናይ መወዳእታን ክፋል ኣብ ቀረባ ግዜ ክንራኸብ ኢና። ክሳብ ሽዑ ኣብ ዘዘለናዮ ሰላም ዝኾነ ቅነ ብምምናይ ንሰናበተኩም ዘለና። ብምድላውን ብምቕራብን እዚ መደብ ዮናስ ኣብርሃም እየ። ምስ ሰኣልተይ ፊት ንፊተይ ዘሎ ሚኪኤል ሕዝቅያስ፣ ብየማናይ ጎነይ ዘሎ ካልኣይ ሰኣላይና ድማ ሓድጊ ተስፋሚካኤል ኢና። ክሳብ ከምሎም፣ ክሳብ ዝመጽእ እዋን ኣብ ዘዘለናዮ ሰላም ዝኾነ ቅነ ንኹልና ተኸታተልቲ EMN።